ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናደው ናቕፋ ሕጂ ናበይ ኣሎ? ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይፍኮር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ሰላም፣ ሰላም፣ ሰላም። መርሐባ ማማ ዛህራ ዓሊ። ኣልሐምዱሊላህ ብሰላማ ይማ። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ መንግስት ምብራቱ። መጥቃዕቲ ንግብግብ፣ ንጭራስ ፍጻመ ዘየላዝብ፣ ይከኣሎ ከደቢ ዘበዘብ፣ ይከኣሎ ከደቢ ዘበዘብ፣ ሓመድ ድበ ናደው ንኸርክብ፣ ይከኣሎ። ኣወ ሳሕል። ናደው ንኸርክብ፣ ይከኣሎ። ኣማኑኤል ኪዳነ ሓቢቢ። ዕርዲ ሓራስ ሓርማዝ ዕርዲ ግንባ፣ ዕርዲ ቴስታ ዘንቆልቁል ንሩባ። ሰላም፣ ሰላም፣ ሰላም። በልቀት ናሮ ረኺበን ጸበባ፣ እኩት በለን መሬት ምስ ተኸባ። ወልጊላይ። ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ሚል ኦይል፣ ከይ ሚል፣ ከይ ሚል። ይከኣሎ። መቸም ሚል ሪኢኹም? ይከኣሎ። መን ከም ሚል? ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ደሳለ ተወልደ። ይስቕ ኣሎ፣ ይፍኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣፍ ዓበትና ናብ ቃሕሰም ሰዓታ፣ ኣፍ ዓበትና ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ግደይ ገብረኪዳን። ይከኣሎ። ቻው፣ ቻው። ሰማይ ስዩም ኣበልካዮም ዛህላይ ማህላይ፣ ልሒስካዮም ስኢኖም ቀባላይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ ይከኣሎ፣ ከምዚ ሕጂ ደልዩ ሳባ ብርሃነ። ይከኣሎ፣ ቢንያም። ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ። ቢኒ ችቶ። ወልደ ሚካኤል ወልዳት። ኣርክቦ ጅግና። ሰላም፣ ሰላም፣ ሰላም። ባና ናጽነት በሪሁ እንሆ ወሊዑ ፋና። ባና ናጽነት በሪሁ ጽገ ወልደስላሴ። ባና ናጽነት በሪሁ እንሆ ወሊዑ ፋና። ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኣብ ዓለም ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ብሓበራ ኩልኹም ደቂ ሓደ ስድራ ሰላም፣ ደጊመ ሰላም፣ ከመይ ቀኒኹም? እምበኣር ናይ ሎሚ ምሸት ኣርእስትና ኩሉ ግዜ ኣብዚ ንሎሚ ክኾነና ዝመጽናዮ ኣርእስቲ ሓጅናዮ መጺና ዘለና፣ ከምዚ ፖስት ገይረዮ ዘለኹ። ናይ ሎሚ ምሸት ኣርእስትና ከምዚ ለንቀነ ክጋዋሕ ዝቐነየ ቫክሲን ወይ ከዓ እዚ ናይ ማላርያ ዝብልዎ ንሳቶም ወይ ከዓ ናይዚ ኮሮና መጺኡ ዘሎ መፈተንታ ኣብ ኣፍሪቃ ክንገብር ኢና ኢሎም ሓንቲ ናይ ፈረንሳ ማዕኸን ዶ ንበላ ዋላ ዜና ኣብ ኣፍሪቃ፣ ኣብ ኣህጉር ኣፍሪቃ ክንፍትኖ ኢና ዝብሉ ነዚ ናይ ኮሮና ቫይረስ ማለት እዩ። ማላርያ ገይረ ኣለኹ ብዛ ኣነ። ብዝኾነ ግን ደሓን ንሳቶም ዝጥቀምሉ ሜላታት ብሓፂሩ ብስፍሕ ዝበለ ክገልፆ ስለ ዝኾንኩ፣ እዚ ቫክሲን ንሕና ብመሰረቱ ከም ኣፍሪቃውያን፣ ከም ኤርትራውያን ንሕና እኳ ኣፍ ልብኻ ዝመልእ መንግስቲ ስለ ዘለና ደጠራጥር የብልናን እንድዩ። ግን ኩሉ ግዜ ንሕና ከም ህዝቢ ወይ ከም ኣህጉር ኣፍሪቃ ዝኾነ ይኹን ኣብ ልዕሊ ኣፍሪቃ ዝግበር ዘይሕጋዊ፣ ዘይኩንነታዊ ንኹንኖ። እቲ ምንታይ ንሕና ኣህዛብ ኣፍሪቃ ቆርበትና ጸሊም ክኸውን ይኽእል እዩ። ኣእምሮና ግን ጸሊም ክኸውን የብሉን፣ ጸሊም ከ ኣይኮነን። ምናልባት ነዚ ኣብ ናይ ጸለምቲ ንዕቀት ዘሎ ኣብ ልዕሊ ኣፍሪቃ መበገሲ ክህልዎም ይኽእል እዩ፣ ምእተዊ ስለ ዝረኽቡ ማለት እዩ። ምእተዊ እንድሕር ረኺቡ ሓደ ሰራቒ ንሕሲ ኣይገብርን እዩ ንሓደ ሰራቒ፣ ምኽንያቱ ተኸፊቱ ይጸንሖ ኣሎ። ናብቲ ኣህጉር ወይ ከዓ ናብቲ ህዝቢ ንመፈተንታ እንድሕር ምእተዊ ረኺቦም እንታይ ገዲስዎም ኣህባይ ትገዝኡ፣ እንታይ ገዲስዎም ወዓግ ማንቲለ ትገዝኡ። ስለዚ እቲ ብውሽጢ ውሽጢ ዝገብርዎ ጥራሕ ዘይኮኑ ኣፍ ልቦም ነፊሖም ክልተ ደጓትር ናይ ፈረንሳ ዝበልዎ ለንቀነ ማለት እዩ። እዚ ናይ ቫክሲን ኮሮና ቫይረስ ኣብ ኣፍሪቃ ከይድና ኢና ፈተና ክንገብር ንዳሎ ኣለና ወይ ተዳሊና ኣለና። ገለ ምናልባት ሓቅነት ኣለዎ ድይብሉን ካብ ኣህጉር ኣፍሪቃ ሓንቲ ሃገር ተቐቢላቶ ኣላ ንምጅማሩ ኸማን ናብ ምቅርራባት ኣለዉ ድብል ሓደ ኣብ ዝርኤ። ምናልባት ግን ሓቅነት ኣለዎ ድዩ የብሉን፣ ንሕና ከም ኣህጉር ኣፍሪቃ ወይ ከም ኤርትራውያን ግን ብወግዒ ንኹንኖ፣ ብወግዒ ከዓ ንቃወሞ ማለት እዩ። ስለዚ ኣብዚ ድብል ኣርእስቲ እዩ ዘለና ሎሚ ምሸት። ከምቲ ወትሩ ከዓ፣ ንዓኹም ዕድል ክህበኩም ስለ ዘለኒ ኣብዚ ክንገልጽ ኢና ትብሉ ኣስፍሕ ኣቢልኩም ንዓኹም ዕድል ክህበኩም ቅድም ማለት እዩ። ስለዚ እንኳዕ ደሓን መጻኹም ኩላኹም ኣብዚ ዘለኹም ካብ ኤ ስጋዕ ዜድ። ስለዚ ሰላም ደጊመ ደጋጊመ ብዘይ ኣፈላላይ ማለት እዩ። ስለዚ ስጋብታ ሃይ ትብሉኒ ሓንቲ ሙዚቃ ከጋብዘኩም ዕድል ንዓኹም ክበኩም። ደንጉየ ብምእታወይ ከዓ ኣይተሓዙለይ። መቸም ከምዚ ትፈልጥዎ ዋላ ኣብ ገዛ ከለኻ ስደይ ኣይኮነልካ ኣሎ ምትእኽኻል ኣብየካ። ስለዚ በዓል ሓሳድ፣ በዓል ዞማይ፣ ገለመለ፣ በዓል ጓል ሃይለ ሰላም ኩለኹም እቶም ሕጂ ትኣትዉ ዘለኹም። ሃየ ተሻሞ፣ ሽግር ግጠሞ፣ ክንደ ጀጋኑ፣ ግጃ ዝኾኑ። ተላብዮምኻ ኢሎም ሓደራ፣ ወርቂ ክስለም ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጥምያ ክትነብር፣ ጥምያ ክትነብር። ጎበዝ ክልምን ካብ ዓዲ ሃገር፣ ሃየ እንታለዎ ውፈር የውፈር፣ ውፈር የውፈር። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ጎበዝ ወለላ ተወሊድካላ፣ ጎርዞ ወለላ ተወሊድክላ። ዓደይ ኤሪትራ ግምጃ ነልብሳ፣ ስጋብ ጎረሮ ከይጠመኸሳ። ሓደራ ኣለካ ክትሃንጽ ቤትካ፣ ለበዋ ኣለካ ፈጽሞ ኢኻ፣ ፈጽሞ ኢኻ። ጎላጉል ኣሎ ዘይውዳእ ምኽራ፣ ቀይሕ ባሕሪ ኣሎ ህያው ኣዝመራ፣ ህያው ኣዝመራ። ጎበዝ ተሻሞ፣ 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 ተሻሞ። ቻው ቻው፣ እንታይ ደኣ ንድሕሪት ምምላስ ይደሊ ኣሎ። ተሻሞ፣ ተሻሞ፣ ተሻሞ። የተሻሞ። ሽግር ግጠሞ፣ ክንደ ጀጋኑ ደጃን ኩኖ። ተላብዮምኻ ኢሎም ሓደራ። شكرا لك يا يما። ወርቂ ክትስለም ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጠምያ ክትነብር፣ ጠምያ ክትነብር። ጎበዝ ክልምን ካብ ዓዲ ሃገር ሃየንታ ኣለዎ። ውፈር የውፈር፣ ውፈር የውፈር። ጎበዝ ተሻሞ፣ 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 ተሻሞ። ጎበዝ ተሻሞ፣ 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 ተሻሞ። ጎበዝ ወለላ ተወሊድካላ፣ ጎበዝ ወለላ ተወሊድካላ። ዓደይ ኤሪትራ ያደልብሳ ጽጋብ በሮ ኣይተጠምኸሳ። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ ሃይ ዝበልኩም እንተለኹም፣ እቲ ግዜ ቁርብ ድንጉ ኢለ ስለ ዝኣተኹ፣ እንተለኹም ዕድል ክህበኩም እየ። እንተዘየለኹም ግን ነተን መብርሂታት ክኾና ዝበልናየን ሎሚ ምሸት በዚ መደብና፣ ሎሚ መብርሂታት ገለ ክንብል ኢና፣ ወስ ክንብል ኢና። ምናልባት ሕራይ ዘለኹም የለኹም መስለኒ። ንሕና ኤሪትራውያን ዋላ ንኹን እምበር ኣፍሪቃውያን እንዲና። ምናልባት ኩሉ ግዜ ኣብ ዓለም እቲ ናትካ መበቆል መበቆል እዩ። ኣህጉር ኣፍሪቃ ምቃል ኣካልና እዩ። ኣህጉር ኣፍሪቃ ምቃል ኣካልና ስለ ዝኾነ፣ ኣብ ኣህጉር ኣፍሪቃ ዝኾነ ይኹን በደል፣ ዝኾነ ይኹን ግፍዒ ክካየድ፣ ኣእዳውና ኣጣሚርና፣ ኣፍና ዓቢስና ክንሪኦ የብልናን። ምናልባት እቲ ዘመን ናይ ቴክኖሎጂ ስለ ዝኾነ፣ ተርጒሞም ፈልጥዎ ኮኑ እቲ ትግርኛ ናትና፣ ንሕና እውን ነቲ ናቶም ንፈልጦ ኣለና። እዚ ምናልባት ኩሉ ግዜ እዞም ምሁራን ኢና ዝብሉ፣ ዋናታት ዘይብሉ ኣህጉር ኣሎ። ዋና ዘይብሉ ክንብል እንተኾይንና፣ ምናልባት እንታይ እዩ፣ ዝኾነ ክመጽእ ከሎ ናብ ኣህጉር ጥቡቕ ምክትታል፣ ጥቡቕ መርመራ፣ ጥቡቕ መጽናዕቲ እንድሕር ዘይገብር ኮይኑ ሓደ መንግስቲ ናይቲ ህዝቢ ሓላዊ ኣይኮነን፣ ናይቲ ህዝቢ ሓላይ ኣይኮነን። ስለዚ ሓላይ ህዝቡ እንድሕር ኮይኑ ወይ መፍቀሪ ህዝቡ እንድሕር ኮይኑ ናብታ ኣህጉር ዝመጽእ ዝኾነ ይኹን ከም ሓገዝ መሳሊ፣ ከም ረድኤት መሳሊ፣ ከም ወይ ከዓ ዝተፈላለየ ኣብታ ኣህጉር ክካየድ ይጠቅም እዩ ዝብልዎ ብናቶም ፕሮፓጋንዳ ንረብሐኦም ክብሉ ማለት እዩ። ኣብ ኩሉ ኣህጉር እንተሪእና ዝተፈላለየ ነናቱ ሜላታት ኣለዎ። ምናልባት እቲ ሜላታት እንድሕር ኮይኑ ሕጂ ከም ቫክሲን ተባሂሉ ሕጂ ብዛዕባ እዚ ናይ ኮሮና ዝዛረቡ ዘለዉ ክልተ ደጓትር ኣብ ፈረንሳ፣ እዚ ምናልባት ኣብ ኣህጉር ኣፍሪቃ ከይድና ክንፍትኖ ኢና ክብሉ ከለዉ ምላቕ እዩ ዝበሃል። እዚ ምላቕ ተዘይኮይኑ ኣብ ኣህጉር ኣፍሪቃ እንታይ ደይገበሩ? እዞም ንሪኦም ዘለና ኣብዚ ዘለናዮም ኣብ ምዕራባውያን ንዝኾነ ጸሊም ኣፍሪቃዊ ኣእምሮ ከም ዘለዎ ኣይወስዱን እዮም። ስለምንታይ እንድሕር ኢልና መፈተኒ እንድሕር ዝገብሮም ኮይኑ እቲ መንግስቲ፣ መንግስትኻ እዩ ክሕልወካ ዘሎ። ትፈልጦ ነገር የብልካን። ብዛዕባ ሕክምና ፍልጦ ኣለና ድዩ? ብዘይካ እቶም ሰብ ሞያ ኣይንፈልጥን ኢና። ህዝቢ ከም ህዝቢ ኸኣ ክታበት ክንከትበኩም ኢና፣ ናይ ማላርያ፣ ናይ ኮሮና፣ ናይ ዝተፈላለየ ሕማማት ብሓጺሩ ናይ ሰዓል እንድሕር ኢሉ ኩሉ ሰብ እንታይ እዩ ዝመስሎ? ሓቂ እዩ ዝመስሎ። ረድኤት ክንበኩም ኢና፣ ካብ ትጠምዩ፣ ክዳን ክንበኩም ኢና፣ ካብ ትዓርቁ፣ ዝተፈላለየ ሜላታት እዩ። ሕጂ ገለ ምናልባት ሕጂ ሓደ መልእኽቲ ኩሉ ግዜ ክንጥቀመሉ ዘለና ክብርን ምስጋናን ዝግብኦ ነቲ መንፈሳዊ መራሒ መንግስቲ ኤሪትራ እዩ። ኣብ ኤሪትራ ዝኾነ ይኹን ክኣቱ ከሎ መንግስቲ ኤሪትራ ረድኤት ኣይቅበልን እዩ ዝበሃል ሓደ ካብቶም ብኣህጉር ኣፍሪቃ ደይኮነ ብኣህጉር ዓለም ኩሉ ግዜ ኣብ ርእሲኡ ምንጽላው ዘሎ ብናቶም መርበብ ስለ ዘይከይድ እዩ። ዝኾነ ነገር ከዳናግሮ ኣይክእልን እዩ። ኣብ ቃሉ ከምቲ ዝዛረቦ ንሕና ልዕሊኦም ተማሂርና ዘይኮነ ሽግር ናትና ምሂርና እዮም ዝብሉ። ሽግር ናትና ምሂርና ክብል ከሎ ወይ ብጉርሒ ናቶም ተማሂርና ክብል ከሎ እንታይ ዝጥቀምሉ ሜላታት እዩ? ሕጂ ሰብ ሓደ ግዜ ክጋገ ይኽእል እዩ፣ ዕድሚኡ ሙሉእ ግን ኣይጋገን እዩ። ስለዚ ሓደ ግዜ እንድሕር ንስኹም ኣጋጊኹምኒ ኣነ ዕድመይ ሙሉእ ግን ክጋገ ይነብርኒ። ምኽንያቱ ሓደ እምኒ እንድሕር ወዲቑ ጸኒሕንስ ሓደ ግዜ እንድሕር ዓንቂፍኒ ካልኣይ ግዜ እንተተደጊመ ኣነ እየ እምበር እቲ እምኒ ኣይኮነን። ኣነ እየ እምኒ፣ እምኒ ኣይኮነን። ከልዕሎ ይደለኒ ወይ ተሳጊረ ክሓልፍ ይደለኒ። ነዚ ምናልባት ንመንግስትና ኣብቲ ዳሕራይ ክገልጾ ወይ እውን ሕጂ ትንክፍ ከብሎ ብዛዕባ መንግስትና ዝዋራዘዩ ብዙሓት ሰባት ኣለዉ። ብደንበ ማሕበር ለማኖ ትግራይ ይኹኑ ልኡኻት ማለት እዩ፣ ዕሱባት ይኹኑ ገለገለ ከዓ ከምዚ እዚ መንግስቲ ነዚ ህዝቢ ሓለሉኒ ገለ መለ። ጸላም ዓይኑ ዘይሓልፍ ፍጡር የለን። ጸላም ዓይኑ ገይሩ ዘኽብሮ ህዝቢ መንግስቲ እንተሎ መንግስቲ ኤርትራ ጥራይ። መንግስቲ ኤርትራ ንህዝቡ ከም ጸላም ዓይኑ እዩ ዘፍቅሮ። ልዕሊ ጸላም ዓይንኻ ኣብ ህይወቱ ከሎ መስዋእቲ ከፍለሉ። ህዝቢ ከም ህዝቢ ንቑሕ ህዝቢ፣ ውድብ ህዝቢ ክኸውን ንዕኡ ንቑሕ ዝኾነ መንግስቲ ክህልዎ ኣለዎ። እዚ ምናልባት እዚ ቫክሲን ክግበር ተባሂሉ ዘሎ ሓቂ ድዩ ሓሶት ኣብዚ መራኸቢ ብዙሃን ኣነ እኳ ይኣምነሉን እየ ቀልጢፈ። ሓንቲ ኣህጉር ተቐቢላቶ ኣላ። ሓንቲ ኣህጉር ተቐቢላቶ ኣላ። ድሮ ስርሑ ጀሚሩ ይብሉ ኣለዉ ማለት እዩ ቫክሲን። ሕጂ እዚ ብፍላይ እዚ ቫክሲን ናይ ኮሮና ኣብ ምዕራባውያን እዩ ጀሚሩ። ካብ ቻይና ጀሚሩ ናብ ምሉእ ምዕራባውያን ኣስፋሕፊሑ ድሕሪ ናብ ኣፍሪቃ እዩ ሰጊሩ ዘሎ። ኣብዚ ዘሎ ሕብረተሰብ ስለምንታይ ኣይተፈተነን? እዞም ተመራመርቲ ሳይንቲስትስ ኩሉ ግዜ ኣብ ህበይ፣ ኣብ ድሙ፣ ኣብ ማንቲለ እዮም ዝፍትኑ። ምኽንያቱ ህዝቢ ፍጡር ሕራይ ድብሎም የለን። ስለዚ ኣብ ገዝኦም እንታይ ይገብሩ? ወይ ኣብቲ ናቶም መመራመሪ እንታይ ይገብሩ? ድሙ፣ ከልቢ፣ ማንቲለ ንዐን ዝጣበቐለን ስራሕ ስለ ዘየለ ማለት እዩ። ህበይ ብኸምዚ ገይሮም እዮም ዝመራመሩ። ሽዕኡ ናብ ሕብረተሰብ ዝርግሕዎ እቲ መድሃኒት እምበር ብጥንቁልና ዝበሃል ኣብ ሳይነስ የለን፣ ብፈተነ እዩ። መፈተኒ ግን ክትረክብ ኣለካ እንድሕር ኢልና ኣብ ኣህጉር ኣፍሪቃ ዘይተኻየደ ክታበት የለን። እቲ ክታበት እንታይ እቲ ቫክሲን ዝብልዎ? ቫክሲን ናይ ማላርያ ዝበሃል ኣሎ። ቫክሲን ናይዚ ኮሮና ተባሂሉ። ቫክሲን ናይዚ ቀዛፊ ሕማም ዝነበረ ቅድሚ ሕጂ ዝነበረ ስሙ ሃቡኒ፣ ስሙ ትጥፋእ። ናይዚ ኩሉ እዚ ኣብ ኣፍሪቃ ይካየድ። ዋ። ንምንታይ ኣብዚ ደይካየድ? ስለምንታይ ኣብዚ ደኣ ደይገብርዎ? ኣብዚ እንድዩ እቲ ድኸፍእ ደሎ። ኣብ ጣልያን ልዕሊ 10,000 ረጊፎም። ከባቢ 9,000፣ 8,000 ኣብ ስፔን ኣሎ። ኣብ ኣሜሪካ 6,000 ከባቢ በጺሑ ኣሎ። ኣብ በዓል ዓዲ እንግሊዝ ከምኡ 4,000፣ 5,000 በጺሑ ኣሎ። ካልእ ዝተሓተ በብ3,000፣ በብ4,000 ስጋዕ ጀርመን እዚ በብናተን ደረጃ እንድሕር ርኢኻዮ ሰብ ኣብዚ ዝረግፍ ደሎ ከም ቆጽሊ። ዋይ ደኣ ንምንታይ ኣብዚ ፈተና ዘይገብርሉ? ስምካ ትረኸብ፣ ሳባ፣ ሳባ፣ ስምኪ ትረኸብ። ስለዚ ሕጂ ኩሉ ግዜ እዚ ፈተናታት ቫክሲን ዝብሎ ናይ በዓል ኢቦላ ማለት እዩ። እዚ ኩሉ ኢቦላ ኣብ ኣፍሪቃ ጥራሕ ክኣቱ ከሎ ኣብ በዓል ላይቤርያ፣ ኣብ ካልእ ኣህጉር ኣየስፋሕፍሐን። ክታበት ናቱ፣ ሓገዝ ናቱ ከምዚ ሕጂ ዝገብሮ ዘለዋ ግን ቅጭጭ ኣይበለን ንሳተን። ብኢቦላ ዝሞተ ዝኾነ ጻዕዳ የለን። እቲ ዝገርመኩም፣ ሓንቲ ዶክተር ተታሒዛ ነይራ፣ ብቐጥታ ከይዳ ኣሜሪካዊት እያ፣ ሓውያ። ኣብ ጸለምቲ ግን ከምዚ ዝረኣናዮ ክንደይ ሰብ ጸኒቱ ማለት እዩ። ነዚ ምጽናት ሕጂ እዚ ሕማም እዚ ግን እንታይ እዩ ክታበት ይግበረሉ ይበሃል ማለት እዩ። ኣህጉር ኣፍሪቃ ግን ምናልባት ንሕና ኣፍሪቃውያን ስለ ዝኾንና ንሕና ኣፍ ልብና መሊእና ንምክሓሉ መንግስቲ ኣለና። ግን ከም ኣህጉር ኣፍሪቃ ጎረቤትና ዝኾነ ይኹን ሓገዛት ክመጽእ ከሎ፣ ዝኾነ ይኹን ምስምስ ክመጽእ ከሎ ብዛዕባ ቫክሲን እንታይ ክገብር ኣለዎ? እቲ መንግስቲ እዩ ዋና ናይቲ ህዝቢ። እቲ መንግስቲ እዩ ሓለዋ ጸሊም ዓይኒ ናይቲ ህዝቢ። ምናልባት መንግስታት ክንብል ከለና ግን ህዝብኻ ንቑሕ ክኸውን ኣለዎ። ዓይኒ እንድሕር ኣለንስ ኣብ ጸልማት ክኣቱ ይክእልኒ ኣነ። መንግስቲ ኣይኮነን ክመርሓኒ። ቫክሲን ክበሃል እንድሕር ኮይኑ ወይ ክታበት ክበሃል እንተኮይኑ ናይ ምንታይ ክብል ኣለኒ? ስለዚ ንህዝቦም መፈተኒ ከይገብሩ፣ ደማሙን ኣናጹን ኣብ ገዝኦም ከይእክቡ፣ ኩል ደይ ኩሎም ሓደ እዮም ኢሉ ኣብ ኣፍሪቃ ከይዶም ትማሊ ክልተ ደጓትር ዓው ኢሎም ዝተዛረብሉ ኣሎ ኣብዚ። ኩላኹም ስለ ዝሰማዕኩሞ ምድጋም ዘድልዮ ኣይኮነን፣ ግን ኩሉ ሰብ ሰሚዕዎ ኣሎ። ኣብኡ ከይዶም እዮም ክደግምዎ ደልዮም ነዚ። ንሕና ከም ኣፍሪቃውያን መጀመርያ ነዚ ንኹንኖ። ኣብ ዝኾነ ኣህጉር ኣፍሪቃ ከምዚ ዓይነት ከይግበር፣ ከምዚ ዓይነት ከይድገም፣ ድሕሪ ሕጂ እውን ከምኡ ዓይነት ከይህሉ። ንኣብነት ረድኤት ክበሃል ከሎ ስርናይ ንበሎ፣ ዓደስ ንበሎ፣ ዓተር ዝበሃል ኣሎ ወይ ዓይኒ ዓተር፣ ዘይቲ፣ ከምዚ ክዳውንቲ፣ ብዙሕ ነገር እዩ ኣብ ኤሪትራ ይኹን ኣብ ኣፍሪቃ ማለት እዩ። ብሓፈሻ ረድኤት ክመጽእ ኣለዎ። ክመጽእ ከሎ ከዓ ክትቅበሎ ኣለዋ ዝኾነት ሃገር። ኣነ ሓደ ከም ተመክሮ ኩሉ ግዜ ኣብ ዓድና ዝኾነ ዘርኢ ይበቁል እዩ። ዝኾነ ዘርኢ ይቕበል እዩ መሬትና። ዝኾነ ዝሃብካዮ ዘርኢ፣ ጣፍ ሃቦ፣ ስገም ሃቦ፣ ስርናይ ሃቦ፣ ዳጉሻ ሃቦ፣ ዓተር ሃቦ፣ ዓደስ ሃቦ፣ ብርስን ማለት እዩ፣ ንሄጉ ሃቦ፣ ኩሉ ዝሃብካዮ ዝቕበል መሬት ኣለና። ካብ ኣህጉር ምዕራብ ዝመፀ ስርናይ፣ ዓተር ክወቅል ኣይክእልን እዩ። ስለምንታይ? ምኽንያቱ እዚ ክመጽእ ከሎ ብኬሚካል ኣምኪኖም እዮም ዝሰድዎ። ከብቁል ዘይክእል ኬሚካል እንተሎ፣ ምስ በላዕኻዮ ሰላምን ጥዕናን ክበካ ድኽእል ኢሉ ድሓስብ ተሎ ሰብ የዋህ እዩ። እዚ ስለ ዝፈልጥካ እዩ መሪሕነት ህዝባዊ ግንባር ወይ መንግስቲ ኤሪትራ ረድኤት ዝበሃል ኣየድልየንን እዩ ድብል። ሓላይ ህዝቡ ዝበሃል መንግስቲ እዚ መንፈሳዊ መራሒ እዩ፣ ትንቢታዊ መራሒኻ እዩ። ዘሪእኻዮ ክበቁል ዘይክእል ዝብላዕ እንተሎ፣ ኣብ ከብድኻ ምስ ኣተወ እንታይ ይኽፈድየካ? ኣብ ከብድኻ ምስ ኣተወ ኸዓ፣ እዚ ኩሉ ሕጂ ተራእዩ ዘይፈልጥ ኣብ ኣህጉር ኣፍሪቃ ካንሰር ሕማም፣ ካንሰር ሽኮርያ፣ ካንሰር ሽኮርያ ካበይ ይመጽእ? ቀደም ኣይነበረን፣ ሕክምና እውን ኣይነበረን። ካበይ ይመጽእ ኣሎ? ዘይቲ፣ ዓደስ ንብሎ ዘለና እዚ ንገዛ ርእሱ፣ ዕሹግ መግብታት ከም በዓል ስቃጥላታት ዝበሃል ኣብ ኮሚደረ ማለት እዩ። እቲ ቀንዲ ንኣህጉር ኣፍሪቃ ካንሰር ከይንዋ ዘሎ ወይ ዝመጽእ ዘሎ ካንሰራትካ ካብዚ ዝብገስ እዩ። ህዝቢ ከም ህዝቢ ድብላዕ ኢልከ ኣሎ ኢልካ ይበልዕ እዩ። ንሕና ከማን እኮ ንበልዕ ኢና፣ ሚክዶናልድ እኮ ድብላዕ ኢልና ንበልዕ ኢና። ናይ ኣድጊ ድዩ፣ ናይ ዒሉ፣ ናይ ሓሰማ ድዩ፣ ገለ ድዩ ስቕ ኢልና ኢና ንበልዕ። ነቲ መቐረት ጥራሕ ኢና ርኢና። ጉድኣት ኣለዎ ዶ የብሉን ግን፣ ዋላ ኣብዚ ምዕቡል ዘመን ከለና ስቕ ኢልና ንኸይድ ኣለና። ዕሹግ መግቢ ክትበልዕ ከለኻ እኮ ኣእምሮ ዘይብሉ ሰብ ጥራሕ ዕሹግ መግቢ ድበልዕ። ስለዚ ንሕና እውን ከምኦም ኢና፣ ኣብዚ ክንበልዕ ከለና ስቕ ኢልና ኢና ንበልዕ። ስለዚ ንሕና ኩሉ ግዜ ኣብ ኣህጉር ኣፍሪቃ ኩሉ ግዜ ክኣቱ ከሎ ሓደ ነገር ሰበብ ዘለዎ እዩ፣ ሽርሕን ጉርሕን ዘለዎ እዩ። ሽርሕን ጉርሕን ከዓ ነዚ መምዩ ዝፈልጥ ሓደ ተምሳል መንፈሳዊ መራሒ መሪሕነት ህዝባዊ ግንባር እዩ። ዘይተቐበለ ንህዝቢ ስለ ዘይሓሊ ግን ኣይኮነን። ህዝቢ ነዚ ምስ በልዖ ግን እንታይ ሳዕቤን መጽእ ኣብቲ ህዝቢ ስለ ዝፈልጥ እዩ። ዝኾነ ክታበት ክግበር ከሎ ብገበርቲ ሰናይ ክታበት ኣይግበርን እዩ ኣብ ኤሪትራ። ፖሊዮ ባዕልና ኢና ንገብሮ፣ ጻዕዳ ኣይኮነን ዝገብሮ። ዝኾነ መድሃኒት ኣብ ኤርትራ ክኣቱ ከሎ ኣብ ላቦራቶሪ ናይ ኤርትራ ከይኣተው ኣብ ህዝቢ ኣይዝርጋሕን። እቲ ዝገርመኩም፣ ምሽ ሕጂ ቀደም ናጽነት ውፅእ ምስ በለ ኣብ ኤርትራ ዝኾነ መድሃኒት ሓገዝ መፅዩ ቅድም ኣብ ላቦራቶሪ እዮም ዝእትዎ። ስለምንታይ ኣብ ላቦራቶሪ እትዎ? ነዊሕ ዝጥምት ራእይ ኣእምሮ ሰፊሕ ዘለዎም መራሕቲ ኣለውና። ነዚ ዝፈልጥ ኤርትራዊ ኣሎ? ከምዚ ከማይ ዓፋፍ ከማን ኣይፈልጦን። ክጻረፍ ጥራይ ውዕል ኣብዚ ፌስቡክ። ምጽራፍ ፖለቲካ ዝመስሎ ሰብ እኮ ኣሎ። ምብካይ ኣብዚ ፌስቡክ እኮ ፖለቲካ ዝመስሎ ሰብ ኣሎ እኮ። ኣይኮነን። ቅድም ፍለጦ ነቦኻ፣ ቅድም ፍለጣ ነዲኻ፣ ቅድም ፍለጦ ንሓውኻ፣ ቅድም ፍለጣ ንሓብትኻ፣ ንሓትነኻ፣ ነሞኻ። ሽዑ ክትዛረብ ትኽእል ኢኻ። ብዛዕባ ዘይንፈልጦም፣ ብዛዕባ ዘይንፈልጠን፣ ብዛዕባ ዘይንፈልጣን መንግስቲ ክንዛረብ እንድሕር ኣብዚ ንውዕል ኮይና፣ ብስም ኤርትራዊ ኢለ ብትግርኛ ክዛረብ ኣይክእልን እየ። ኣብ ልዕሊ መንግስቲ ኤርትራ ሓንቲ ስድሪ ንጣብ ኣነ ክዛረብ ዓቕሚ የብለይ። እንድሕር ዘይፈልጦ ኮይነ፣ ዝፈልጥ ኣሎ እንተኢልኒ፣ 30 ዓመት ዝተጋደለ ኮነሬል ዋላ ይኹን ኣይፈልጦን እዩ ንህዝባዊ ግንባር። ዋላ ካብኣቶም ከም ዓበይቲ መራሒ ክዛረቡ ከለዉ ንህዝባዊ ግንባር ዝፈልጥ የለን። መንፈሳዊ መራሒ ክንብልና ወይ ከዓ መለኮታዊ መራሒ ክንብሎ እውን ካብ ዝተበገሰ እዩ። ፓስወርድ ናይ ህዝባዊ ግንባር ዝፈልጥ የለን። 40 ዓመት ተጋዲሉ፣ 50 ዓመት ተጋዲሉ፣ እዚ ኩሉ ኣብ ወያነ ከይዱ ዝተሓሰበ ተጋዳላይ እየ ድብል፣ ጀነራል እየ፣ ኮነሬል እየ ድብል፣ እዞም ኩሎም ዝዘሩ ዝረኽሞም ዘለኹም ኩሎም ሕጂ ዝፈልጦ ንህዝባዊ ግንባር የለን። ህዝባዊ ግንባር እንታይ መለኮታዊ ሓይሊ ኣለዎ ወይ መንፈሳዊ መራሒ ኣብዚ ደኣምን እንተሎ ብዛዕባ እዚ ክዛረብ ክትንትን ድኽእል እውን የለን። ዋላ ካብኦም ከማን ከምዚ እንዲና ድብል የለን። ምኽንያቱ ኣፍልጦ ድልዎ የለን። ካብኦም ኣትሒዝካ እንድሕር ርኢኻ እቶም ዓበይቲ መራሕቲ ድሕሪ ናጽነት እትው ምስ በልና ገገዛና ንኸይድ መሲልና ብሉኻ። እቶም ዓበይቲ መራሕቲ እዮም እኮ ግንባር መሪሖም ዝመጹ። ሃገራዊ ኣገልግሎት ክጅመር ከሎ ንምንታይ ኢና ንጅምር ኣይተቐበልናዮን። ለካ ነዊሕ ራእይ ዘለዎ መንግስቲ ምስ በሉ ሕጂ ምስ ተረድኦም ዝሓስቡ ኣለዉ። ስለዚ ንሕና ኩሉ ግዜ ሕጂ እዚ ቫክሲን ናይ ኩሉ ሕማማት ተባሂሉ ኣብ ኣፍሪቃ ዝኸይድ ቫክሲን ንኣፍሪቃ መመርመሪ ወይ ከዓ መመራመሪ ደኣ ከም ህበይ፣ ከም ማንቲለ፣ ከም ድሙ እምበር ሓልዮት ኣብ ኣህጉር ህዝቢ ኣፍሪቃ ኣለዎ። ዝኾነ ይኹን ተመራማሪ ሳይንቲስትስ ናይ ምዕራባውያን ኣሎ እንተኢሉኒ ሰብ ትጋገ ኣለኻ ጥራይ ኢና ንብሎ። ከም ኣህጉር ኣፍሪቃ ግን ንሕና ክንኩንኖ ይግባኣና፣ ንኹንኖ ኸኣ ብወግዒ። ክንኩንኖ ኸኣ እዩ ዝግባኣና። ሕጂ ዓው ኢሎም ተዛረቡ፣ ገለ ገለ ኣህጉር ኣፍሪቃ ዝቕበልኦ፣ ድሮ ሓንቲ መን እያ ካብ ምዕራብ ኣፍሪቃ ሓንቲ ተቐቢላቶ ኣላ፣ ስሙ ከማን ረሲዐ ርእየ ነይረ ሓንቲ ወይ ግን ኣነ ቀልጢፈ ስለ ዘይኣምኖ እየ ነዚ ናይ መራኸቢ ብዙሃን ኣነ ኣይኣምኖን እዩ። ናይ ፌስቡክ ድሌትካ ፌክ ጌርካ ክትሰርሖ ትኽእል ኢኻ፣ ተቐዳዲምካ ውሳነ እውን ክኣቱ ይድልን እዩ። ስለዚ ንሕና ከም ኤሪትራውያን ከም ህዝቢ ግን ኩሉ ግዜ ንሕና እንታይ ክንገብር ኣለና፣ እንታይ ክንሰርሕ ኣለና እንድሕር ኢልና፣ ኩሉ ሳዕቤናት ዝመጽእ ካበይ እዩ ድብገስ እንድሕር ኢልና፣ ኩሉ ግዜ ካብዚ ምዕራባዊ ሃገር እዩ ድመጽእ። ሕማም ብምዕራብ እምበር ብኣፍሪቃ ዝመጽእ ለበዳ ነጆ የለን። ካብ ምዕራባዊ ንኣፍሪቃ ዝመጽእ ለበዳ ግን ኣሎ። ብዘይካ እዛ ንብላ ዘለና፣ ሕጂ መጽያ ዘላ ሕማም እዚኣ ፈጥፈጥ ኣቢላቶም ዘላ ካልእ ሕማም ከኣ ንዕኦም ዓጂብዎም ኣይፈልጥን፣ ኣፍሪሕዎም ኣይፈልጥን። ስደት ስድድ ኣቢሎም ሰላም ረኺቦም እዮም ዝነብሩ። እዚ ፕረዚደንት ዶ ክንብሎ ዶክተር ኣርዓዶም ኣሸበሮም ዝበሃል ኮሮና ቫይረስ ግን እዚ ንዓለም ሸበድበድ ኣእትዩላ፣ ንዓለም ፈጥ ኣቢልዋ። ስለዚ እንታይ እዩ እዚ ሓባራዊ ዝኾነ ሕማም ደኣ እንታይ እሞ ደሓን እዩ። ኣሕቢሩ ዝቐትል ሕማም እንተኾይኑ፣ ዋ፣ ጽቡቕ። ሞት ደኣ እሞ ቀደም ተፈጢሩ። ሞት ከም ዘሎ እንተዝኣምኑ እኮ፣ እዚ ኩሉ ኣህጉር ኣፍሪቃ ዝድምሰስ ዘሎ፣ ኣህጉር ኤሽያ ዝድምሰስ ዘሎ እኮ ኣይምስተገብረን እኮ። ሊብያ እኮ ምሃለወት ከም ቀደማ፣ ብገነታ። ሊብያ እኮ ብሰላም ምሃለወት፣ ስርያ እኮ ምሃለወት፣ ዒራቕ እኮ ምሃለወት፣ ኣፍጋኒስታን እኮ ምሃለወት። ከምዚ ዓይነት ዝፈልጡ ነይሮም እንተዝኾኑ፣ ሓያል ኣነ እየ እንድሕር ጥራሕ ድብል ኮይኑ፣ ብሓያሉ ክነብር ዝኽእል በተን ኒኩለር ዝሰርሐን እዩ። ኒኩለር ሕጂ ኣንጭዋ ድዮም ቀትሉ ድሙ? ሰብ ደኣ ባዕሉ ቀዛፊ መፂኡ ኣሎ እንዲ ኣብ ገገዛኻ ድእቱ ሕማም ሕጂ ባዕሉ። ስለዚ ፕሬዚደንት እየ ድብሎ ኣነ ነዚ ናይ ዓለም ፕሬዚደንት ዶክተር ኮሮና ነዚ ዓለም ፈጥፈጥ ኣቢልዋ ዘሎ እንኳዕ መፀ። ክወስደልና እዩ ብሉፃን ሕሩያን፣ እሱ ግድን እዩ ግን። ንዓለም ግን ሓደ መልእኽቲ መሓላሊፉላ ኣሎ። ሕጂ ኸኣ ናይዚ ቫክሲን እዚ ኣብ ኣህጉር ኣፍሪቃ ክንፍትኖ ኢና ኢላ ክልተ ደጓትር ናይ ፈረንሳ ተዛሪቦም ኣለዉ። እዚኦም ክልተ ደጓትር ንምንታይ እዮም ተዛሪቦም? ምላቕ እዩ ዝኸማን እምበር እንታይ ዘይተገብረ። ገለ ካብኡ ከም ዝብለኩም ዘለኹ ብረድኤት ዝኣቱ ሕማም ማለት። ረድኤት ክንበኩም ኢና እሞ ንሕና ክታበት ክንገብረልኩም ኢና ወይ ቫክሲን ክንገብረልኩም ናይ ማላርያ፣ ናይ ኢቦላ፣ ናይ ገለ፣ ናይ ገለ፣ ናይ ገለ፣ ናይ ገለ፣ ናይ ፖሊዮ፣ ናይ ገለ ተባሂሉ፣ እዚ ኩሉ እዚ በቶም ሳይንቲስት ምዕራባውያን ዝግበር ኣብ ኤርትራ ቴስት መግበር መፈተኒ እዩ። ንሕና ኣህጉር ኣፍሪቃ ግን መፈተኒ ክንከውን ይግብኣና ድዩ? ስለምንታይ ኢና? ንኣብነት ኣብ ገዛይ ክሰርቕ እንድሕር ኣዳወይ ኣጣሚረ ትሪኦ ኮይነ ሰራቒ ይስረቕ። ገዛይ እንድሕር ከይዓጸኽዎ ዝሓድር ተኾይነ እወ። ስለዚ ኩሉ ህዝቢ ኣፍሪቃ ግን ክነቕሓሉ ዘለዎ በብቋንቁኡ በተሓሳስባ ናቱ ግን ኣህጉር ኣፍሪቃ ክነቕሓሉ ኣለዎ። እዚ ዘለናዮ ዘመን ንሕና መመርመሪ ክንከውን ኣይንደልን ኢና። መመርመሪ ክንከውን እውን ፍቓደኛታት ኣይኮንናን። ኩሎም መራሕቲ ኣፍሪቃ ነናቶም ሕጊ ክህልዎም፣ ከም መንግስቲ ኤርትራ ግን ተምሳላዊ መሪሕነት መንፈሳዊ መራሒ ግን የለን። ብዛዕባ ኣብ ዓድና ዝኣቱ ዝኾነ ይኹን ካብ ምዕራብ ክዳን ይኹን ዋላ ጫማ፣ ቆርበት ይኹን ዋላ ስርናይ ኣብ ኤሪትራ ሱር የብሉን። ገለ ካብኡ ንምንታይ እዮም ረድኤት ዘይትቕበል ኢሎም ንመንግስቲ ኤርትራ፣ ዋላ እቶም ናትና ማዕኸናት ዜና ዝሓተትዎ፣ ብድቅሰይ ከለኹ ከብልዓካ እየ ዝበለንስ ፈታዊ ኣይኮነን ጸላእየይ እዩ። ንምንታይ እዩ ከደብልዓኒ ዘሎ? እሶም ገንዘብ ሓትዮም። ድኻ ሃገር ኣላትና ገንዘብ ሃቡና ብሎም። ክትሕግዙና እንተደሊኹም ግን ኣብ ኢድና። ኣብ ምንታይ ውዕል ግን ንሕና ኢና ንፈልጦ፣ ንስኹም ኣይኮንኩም ትፈልጥዎ። ኣብ ዓድና መጺኹም ኣይተመሓድሩን ኢኹም። ስኻ ነተን ኣብ ኣህጉር ኣፍሪቃ ግን እዚ ረድኤት እዚ ክንበኩም እሞ ከምዚ ክንገብር ኢና ፈርሙ እዮም ድብልዎም። ንኣብነት ኣብ ኢትዮጵያ ዝተኣታተወ እንተሪኢኹሞ ገይ ድብል ረድኤት ክንበኩም እሞ ናይ ገይ ፈርሙ ተባሂሎም ወዲ ተንቤን ፈሪሙ እዩ ከይዱ ዝሞተ ድራኹም። ገይ ኣብ ኢትዮጵያ ሃይማኖታዊት ሃገር ተባሂላ ትፍለጥ ሃገር እያ። ገይ ግን ባዕሉ መንግስቲ ትግራይ ፈሪሙ ድኸደ። እንታይ እዩ ረኺቡ እንድሕርካ ግን ነዛ ሕጂ ጓሉ እንዳሸነትሉ ትኸይድ ዘላ ገንዘብ ኣብ ባንኪ ክእቱ እምበር ንህዝቢ ኢትዮጵያ ደደንጊፅሉ፣ ነዛ ሕጂ ተዓብደሉ ዘላ ሰበይቲ ኣብ ባንኪ ክእትወላ ንዓኣ ክብል ግን ነዛ ሃገር እዚኣ ኣብ ደይተ ደልሃመ ደልሃመ ናይ ሃይማኖት ሸሚምዋ ኸይዱ። ከምኡ እዮም ከዓ ዝገብሩ። ስለዚ ኣብ ኣህጉር ኣፍሪቃ ሕጂ ቫክሲን ክብሉ ከለዉ ከዓ ስቕ ኢሎም ኣይኮኑን። ኣመተ ምህረቱ ዝሓለፈ ሕማም ከላግብ ከላብዕ ድኽእል ከዓ ከም ስርናይ መሳሊ፣ ከም ዓደስ መሳሊ፣ ከም ፊኖ መሳሊ፣ ከም ዘይቲ መሳሊ፣ ከም ስቃጥላ ሳልሳታት መሳሊ ከዓ ኣብቲ ኣህጉር ኣፍሪቃ ዘይተኣደነ ሓገዝ ተባሂሉ ይወሃብ። እዚ ሓገዝ እዚ ሓደ ካብቲ ኣነ ዘቕለብኩሉ ከም ናተይ ህይወት ስርናይ ዝበሃል ኩሉ ግዜ ይመጽእ እዩ። ስርናይ ይኹን ዓተር ካብ ምዕራባውያን ዝመጸ ኣብ ኤሪትራ ኣብ ውዑይ ቦታ ተፈቲኑ፣ ኣብ ዝሑል ቦታ ተፈቲኑ፣ ከም ብቁልቲ ክገብራ በዓል ኣደይ ፈቲነን ኣይበቁልን እዩ። ስለምንታይ ግን ኣይበቁሉን ኢልካ እንድሕር ንህይወትካ ሓቲትካ፣ መኺኑ እንድዩ። ብምንታይ እዩ መኺኑ? ኡፍ ኢሎም ኣይኮኑን ኣምኪኖም፣ እንታይ ደኣ ኬሚካል ገይሮምሉ። ንኸይበቁል ኬሚካል ዝዓግት እንተሎ ምስ በላዕኻዮ ኸዓ ንኸይትነብር፣ ሓደ ባዕልኻ ትበልዖ ዘለኻ ሕማም እዩ። ሕማም ካንሰር ይኹን ሽኮር፣ ሕማም ደም ብዝሒ ሰብ፣ ደም ብዝሒ፣ እዚ ባዕልኻ ትዕድጎ ዘለኻ እዩ። ብቐጥታ ዝቐትል ከዓ ዘይተፈልጠ ከዓ ዝቐትል ሕማማት ዘይተኣደነሉ። ስለዚ እዚ ኩሉ እዚ ንሕና ከም ኣህጉር ኣፍሪቃ ሳላት መሪሕነት መንግስትና ውጉዝ እዩ። ውጉዝ ከም ኣርዮስ እዩ፣ ኣባና ኣያትን እዩ። ግን ብሱዳን ኣምሲሉ ኸማን ዘይተኣደነ ዘይቲ ደኣትሎ። ብሱዳን ኣምሲሉ። እዚ ዘይቲ እዚ ኩሉ ግዜ ህዝብና ይገዝኦ እዩ። ሕራይ መብዛሕትኡ ሕብረተሰብና እንታይ እዩ ኣምኪኹ ስለ ዝበልዖ እቲ ሓዊ ይከላኸለሉ ኸውን። ኣምኪኹ ስለ ዝበልዖ፣ ምኽንያቱ ሓዊ ፀብሒ ክትሰርሕ ከለኻ ገለ ገለ ምታት እዚ ሕጂ ቁሩብ ይከላኸለሉ ኸውን እዩ። ምኽንያቱ እዚ እንተዘይከውን እምበር እቲ ዘይቲ ሪኦ ብሪኦ እንድሕር ርኢኻዮ ጥዕና ዘለዎ ዘይቲ ኣይኮነን። ነዚ ከይኣቱ ኩሉ ግዜ ብተሃሪብ እዩ ዝኣቱ። ብሕጋዊ ዝኣተወ ተፃዒኑ ካብ ሱዳን ይኹን ካብ ኢትዮጵያ ተራእዩ ይፈልጥን እዩ። እዚ ኢሌጋል ኣቱ። መንግስቲ ኤርትራ ነዚ እንድሕር ተቋፃፂርዎ ኸ እንታይ ይብል እቲ ህዝቢ እንድሕር ሪኦኹሞ ኩሉ ግዜ እንታይ ይብል? እዚ መንግስቲ እዚ ምስራሕ ከሊእና፣ እዚ መንግስቲ እዚ ምስራሕ ከሊእና። ኖ፣ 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 ኖ። መንግስቲ ንኽትነብር እዩ ዝሕልወካ ዘሎ። ዝኾነ መንግስቲ ከምዞም ሓደ ክልተ ዝዛረቦ በዓል እዚ ወዲ ኪሮስ እዚ፣ እንታይ ንበሎም እዞም ራዕዲ ዝሓዞም ተቋመርቲ ዶ ንበሎም ተጋሩ ራዕዲ ዝሓዞም እንታይ ይብሉ ሕጂ? መንግስቲ ኤርትራ ከምዚ ገይሩ፣ መንግስቲ ኤርትራ ሕጂ፣ ሃርት ስትሮክ ሒዝዎ ኣሎ፣ ስትሮክ ሒዝዎ ኣሎ፣ ሰሚዐ ኣለኹ፣ ሰለስተ ምንጪ ዋፊረ ኣለኹ። እዚ እንታይ እዩ? ራዕዲ ይበሃል። ራዕዲ ዝኣተዎ ጭፍራ እዩ። ብለመንቲ ገይሩ ፈቲኑ፣ ብኤርትራውያን መሰልቲ ገይሩ ፈቲኑ። እዚኦም ራዕዲ እዩ ኣብ ኤርትራ ምእተው ድሳነ። ንኣብነት ኣብ ምእተው ድሰኣና ኩሉ ተሓልሞ ሕልሚ ቀትሪ ሕልም ትውዕሎ እሞ ለይቲ ብር ተበለት ሓሶት ትኸውን። ለይቲ ሕልም ትሓድሮ እሞ ቀትሪ ብር ተለት ከዓ ሓሶት ትኸውን። እዚኦም ኩሎም ሓለምቲ ኣብ ልዕሊ ኤርትራ ሞት ናይ ክቡር ፕሬዚደንት ኢሳያስ ኣፈወርቂ ቀዳማይ ሕልሚ ናይ ማሕበር ለማኖ ትግራይ እዩ። ወይ ዕሱባት ናይ ትግራይ እዩ። ሓሚሙ፣ ከምዚ ኮይኑ፣ ከመወደልዩ፣ 50%፣ እዚ እንታይ ራዕዲ እዩ። እዚ ራዕድታት እዚ ከምዚ ናይ በዓል ተመስገን ወዲ ኪሮስ ዝዛረቦ ዘሎ ትግራዋይ ማለት እዩ። እዚኦም እንታይ እዮም? ኣብ ኣእምሮኦም ዘሎ ራዕዲ፣ ሽበራ እዩ። ሕልሚ ናይ ትግራይ ካ እዩ። ዝኾነ ትግራዋይ ብጥይት ክቐትለካ ኣይኮነን። ወይ እንዳ ጠንቋለ ክኸይድ ኣለዎ፣ ወይ እንዳ ገለ ነገር ክኸይድ ኣለዎ፣ ክቐትለካ እንተኮይኑ ወይ ክዕብደካ። እዚ ድፍትን ናቱ ምህሙን ዝኾነ እዩ እምበር ፖለቲካ ዝበሃል ኣብ ትግራይ የለን። ፖለቲካ ዝበሃል ኣብ ትግራይ የለን። ፖለቲካዊ ኣይፈልጥን እዩ ትግራዋይ። ዝፈልጥ ነይሩ እንተዝኸውን ቢልዮናት ዶላራት ነዞም ዕሱባትን ነዞም ናቱ ዲጂታላዊ ዝበሃል ኣዋፊሩ እንታይ ገይሩ? ካባይ ካብ ሄኖክ ከማን ኣይሓልፍን ኩላቶም። ግደፍዎም ምስ መንግስቲ ኤርትራ። ካባይ ካብ ሓደ ስንፍ ዝበለ ካባይ ካብ ሄኖክ ኣይሓልፍን። ኩሎም ዲጂታል ናይ ማሕበር ለማኖ ትግራይ። ንምንታይ? ፖለቲካ ፍልጦ የብሎም። ኣይተዓደሉን። ትግራዋይ ትደ ንፖለቲካ፣ ተማሂሩ ፖለቲካ ክመርሕ ድኽእል፣ ሰብ ክመርሕ ድኽእል ወይ ሃገር ክዕኑ ድኽእል ኣይትወልድን እያ። ካበይ የምፅያ? ካበይ የምፅያ? ኣንጭዋ ዶ ንድሙ ትቐትላ እያ? ድሙ እዩ ነንጭዋ ድቐትላ። ስለዚ ትግራዋይ ክፍጠር ኣትሒዙ ኩሉ ግዜ እንታይ እዩ? ብትምኒትን ብሕልሚ ድዩ ንነብር። ሕጂ ኩሉ ግዜ እንታይ ይብሉ እሶም? ኣብ ሽረ ዝተወልዱ ጨቃዊት ደማሙ ኣብ ዓድዋ ዝተወልዳ ኣበይ ከይዶም ከፍርይዎን ዘሎ? ዓርበ ረቡዕ ይብሉ። ኣብ ዓርበ ረቡዕ፣ ኣብ ዓሰም፣ ኣብ ባፅዕ። እዚ ሕልሚ ናይ ትግራዋይ እዩ። ሕጂ ሕልሚ ፖለቲካ ኣይኮነን። ሕልሚ ፖለቲካ ኣይኮነን። እዚ ኸ ብምንታይ እዩ? እንተዝመውት፣ እንተዝሓምም፣ እንተዝመውት፣ እንተዝሓምም፣ ከምዚ እንተዝገብር፣ ኣብ እንዳ ደፍተራ ክንከደሉ፣ ኣብ እንዳ ጠንቆላ ክንከደሉ። እምበር ትግራዋይ እንታይ ፖለቲካ ፈልጥ? ኩሎም እዚኦም ማሕበር ለማኖ ትግራይ ቢልዮናት ዶላራት ኣጥፊኡሎም እዩ። ካብ በዓል ማይክ ፍርት ሒዝካ፣ ካብ ገለመለታት ዶ እዞም ናይ ፓልቶክ ዝኹሉ ደዓፍሪ ዝነበሩ፣ ካብ በዓል በረኸት ዝበሃል ዝረኣኹሞ በረኸት ስምኡን ዝበሃል ኣብ ፓልቶክ ዝውዕል ዝነበሩ፣ እዚኦም ኩሎም ናይ ማሕበር ለማኖ ትግራይ ዲጂታላውያን፣ እዚ ኩሉ ፓልቶጋት መጀመርያ ንሳቶም እዮም ጀሚሮሞ። ኣብ 2009ን 10ን ዝነበረ ብሕልሚ ጥራይ ንኤርትራ ጭብጥ ኣቢሎም እዮም ሒዞማ። ሕልሚ፣ ሕልሚ ግን ብጋህዲ ኣይከውን። ሕልሚ ብትምኒት ኣይከውን። ሕልሚ ስለ ዝሓለምካ ንስኻ ስለ ዝበሃካ ግን ኣይኮን። ስለዚ ሕጂ እዚ ምዃን እንዳኣበዮም እንታይ ገብሩ ሕጂ? ራዕዲ ሓሚሙ። ቅድሚ መለስ ኮ ኢሳያስ ሓሚሙ ሞይቱ ተባሂሉ። ሞይቱ ተባሂሉ ተዘርጊሑ። እሱ ኸማን ኣነ ድድ ጸውዕ ድድ ሃውተቱ ድየ ክዛረብ። እቲ ሓሚሙ ሞይቱ ዝብሎ ዘሎ ንርእሱ እዮም ግበረሎም። ኣነ ግን 300 ካብ 100 ጥዑይ ኣለኹ እንድሕር ኢልካ መርሓኻ፣ መን እዩ ሓሚሙ? እቲ ዝሞተ ኣናጹ ናይ በልጅም ዝበልዐኦ ማለት እዩ። ደማሙ ናይ በልጅም ዝበልዑ ሬሳ ዲኣትዎ ንኢትዮጵያ። እቲ ቆራሪጹ ስታላ ድዩ ተሸይጡ ዋላ ሓዊ ድዩ ነዲዱ ንዖም ምልከት ተጋሩ እንታይ እሞ ብዛዕባ ሬሳ እንታይ ፈልጥዎ ክሳቶም። ስለዚ እዚ ኩሉ እዚ ንሕና ግን ከም ህዝቢ እዚ ኩሉ ብምንታይ ኢና መኪትናዮ እንድሕር ኢልና፣ ሓደ በቲ ሓያል ስነ ኣእምራዊ ኣቃውማ እዩ። ሓያል ስነ ኣእምራዊ ኣቃውማ መንግስቲ ክህልወካ ኣሎ። ንሕብረተሰብ መስሓል ናቱ መንግስቲ እዩ። ኣብ ኤሪትራ እዚ ረድኤት ዝበሃል ጠቕላላ ስሩ መሰረቱ የለን። ስሩ መሰረቱ የለን። ስለምንታይ እዩ ዘየለ? ጥሙይ የለን ማለት ኣይኮነን እኮ። ሓገዝ ዝጸልእ መንግስቲ የለን ማለት ኣይኮነን። እቲ ሓገዝ ግን እንታይ እዩ? እቲ ሓገዝ እንታይ እዩ? ሓገዝ እወኒ ክቐትል ዝኽእል ኬሚካል ዝተበከለ ስርናይ፣ ክቐትል ዝኽእል ዝተበከለ ዓደስ ወይ ዓተር፣ ክቐትል ዝኽእል ዓመተ ምሕረቱ ዝሓለፈ ፊኖ፣ ክቐትል ዝኽእል ዘይቲ ዓመተ ምሕረቱ ዝተበከለ፣ ክቐትል ዝኽእል ሳልሳ ወይ ከዓ ሕማም ከምፅእ ዝኽእል ዝተበከለ ክዳውንቲ ኮቦርታ ማለት እዩ። እዚ እዩ። ነዚ ሓገዝ እዚ ካብ ትቕበሎ እዎ ከይትቕበሎ ሓመድ ዓደይ በሊዐ መቲልካ ትሓድር። ኣይንመውትን ኢና ኻ ንሕና። ካብ ኣሞኻ ተለቂሕኻ ትሓድር ዓዲ እዩ ዘለና። ካብ ሓወቦኻ ተለቂሕኻ ትሓድር ዓዲ እዩ ዘለና። ነዚ ከም ዝፈሊጡ መንግስቲ ኤሪትራ ኩሉ ማሕበራዊ ናይ ኤሪትራ ማሕበራዊ ፍትሒ ብናጻ እዩ ህዝቢ ኤሪትራ ዝነብር። እዚ ምናልባት ስለ ዘፍቀርካዮ ስለ ዝፈተኻዮ ንመንግስቲ ኤርትራ ብናተይ መግለጺ ኣይኮንኩን። ዝኾነ ይኹን ማሕበራዊ ኣብ ኤሪትራ ገንዘብ ዝኽፈል የለን። ሓደ ካብቲ ሕክምና ገንዘብ ኣይክፈልን እዩ። ገንዘብ ዝበሃል ኣብ ሕክምና ኣይክፈልን እዩ። ኣብ ቤት ትምህርቲ ገንዘብ ዝበሃል ኣይክፈልን እዩ። ገንዘብ ጥራሕ ንምምሃር ዘይኮነስ ንኽትመሃር ትኸፍሎ ገንዘብ የለን። እዚ ኩሉ ኮሌጃት መንግስቲ ይምውሎ። እዚ ኩሉ ሕክምና መድሃኒት መን እዩ ዝምውሎ? መንግስቲ። ጽሩይ ማይ ክትሰቲ ከለኻ ገንዘብ ኣይክፈልን እዩ። ንሓንቲ ፊስቶ 20 ሳንቲም ገንዘብ ድዩ? መንግስቲ ክንደይ ሚልዮናት ዶላራት እዩ ዘጥፍኣሉ። ትራንስፖርት ብናጻ እዩ። ካብኦም ሓጀርታ ራስ ቄሳር ንብላ ወይ ራስ ዱሜራ ንብላ፣ ካብኣ ስጋዕ ኣስመራ ኺድ 70 ቅርሺ፣ 30 ቅርሺ ናቕፋ። ብኽንደይ? 30 ሳንቲም፣ 40 ሳንቲም ንበሎ ወይ ከዓ 1 ቅርሺ ናይዚ ዓዲ። ከምኡ ኣሎ ድዩ ኣብ ዓለም? መንግስቲ ስለ ዝድጉሞ እዩ። ነዚ ድኻ ዝበሃል ሕብረተሰብ ብኸምዚ ገይሩ መንግስቲ ኤርትራ ካብዚ ናይ ለመና ናይ ቀታልን ናይ ቀዛፊ ዝኾነ ጠጠው ኣቢልዎ። ፖልዮ ዝበሃል ኣሎ ድዩ ብኤርትራ? ሳላ መን እዩ ግን? ሳላ መንግስቲ ኤርትራ እዩ። ጻዕዳ መፂኡ ዶ ፖልዮ ወጋእካ እዩ ንዓኻ? ኖ። ገና ክትውለድ ከለኻ ካብቲ ሆስፒታል እዩ። እዚ ዓባይ ሰዓል ንብሎ ኣሎ ድዩ? ወላ ንገዛ ርእሱ ኤድስ እንዲ ተቐዛፊ ዝበሃል ትሕቲ ዜሮ እዩ ብኤርትራ። ከመይ ገይሩ እዩ መንግስቲ ኤርትራ? ነዚ ግን ናቱ ካይዳ ኣለዎ። ስለዚ ንሕና ኤሪትራውያን ከዓ ፖለቲካ ክትዛረብ እንድሕር ኮንካ ንስኻ ነቲ ዘሎ ጎደሎ ኢኻ ክትዛረብ ትኽእል። ጽልኢ ዝበሃል ፖለቲካ ኣይኮነን። ጽልኢ ካልእ እዩ። ጽልኢ ካልእ እዩ። ጽልኢ ጸሪፍካዮ ምስ ኣዴኻ ምስ ኣቦኻ እንኮ ተጻሊእኻ ተጻረፊኻ ኩሉ ግዜ። መንግስቲ ከም መንግስቲ ግን እዚ ደይከውን ምስምስ ዝዝረብ ዘሎ ከምዚ ናይ ጠንቆልቲ ናይ ትግራይ ዝዛረብዎ በዓል ተመስገን ወዲ ኪሮስ ሓሚሙ እባ ስትሮክ ሒዝዎ ዝገለምታት ሕልሚ እዩ። ካልኦት እዞም ኩሎም ኤርትራውያን መንግስቲ ኤርትራ ንህዝቡ ከምዚ ዝገብር ዝጭቁን ከም መንግስቲ ኤርትራ ከም ብሌን ዓይኑ ዘፍቅሮ ህዝቢ፣ ከም ብሌን ዓይኑ ዘኽብሮ ህዝቢ ኣብ ኣህጉር ኣፍሪቃ ዘይኮን ስትረፍ ኣብ ዓለም እንተዝህሉ፣ እዚ ዓለም እዚ ዝመውት ሰብ ኣይምስተረኽበን። እዚ ዓለም እዚ ኣብ ድኽነት ዝኣቱ ኣይምስተረኽበን። እዚ ዓለም እዚ ድሓመም ኣብ ሆስፒታል ሰብ ኣይምረኸብካን። ኮሮና ክንብል ከለና እዚ ፕሮፌሰር ወይ ዶክተር ኣሸበሮ መርዓዶም ዘሎ እንታይ እዩ ኣብ ኤሪትራ፣ ኣብ ኣህጉር ኣፍሪቃ እንታይ ኣሎ ሕጂ ኣብ ኤሪትራ? ኣብዚ ንነብረሉ ምዕቡል ዘመን ከማን ከምቲ ኣዋጅ ናይ ኤሪትራ የለን ተግባራዊ። ኣስመራ ራእይዋ። ጠወር ትብል ሰብ ሪኢኹም ትፈልጡ ኣስመራ? ኣብዚ ከማን ከምኡ የለን። ኣብዚ ከም ድሌትካ እዩ ዘሎ። ስጋ ሕጂ ዋላ እቲ መንግስቲ ተዛሪቡ ዝሰምዖ የለን። ማስ ሜድያ ናቶም ዓረር ኢሎም፣ ዓረር ኢሎም የለን። የለን፣ ተዓጽዎ የለን። እንታይ ክሞቱ ትብሉ? ሕጂ በጀካ እተን ድብላዕ ኣለዎ፣ ሕራይ። ኩሉ እቲ ጽርግያታት ተሪኻ ግን ሰብ ኣሎ። ኣብ ኤርትራ ግን የለን። ንሰለስተ ሰሙን እቶ እቶ ኣዊጁ ኣሎ። ነዚ ኩሉ ህዝቢ ዝንቀሳቐሰሉ መድሃኒት ምንፋሕ ጀሚሩ ኣሎ። እዚ መድሃኒት እዚስ መዓስ እዩ መጺኡ? ሕጂ ኣየር ጠጠው ምስ በላ ዶ መጺኡ ይመስለኩም? እዚ ኮሮና ቫይረስ ምስ መጸ ዶ መጺኡ ይመስለኩም? መንግስቲ ኤሪትራ ሳላ ተመክሮኡ፣ ሳላ ውሕሉል ቅርዑይ ዝኾነ ምሕደሩ፣ ስጋዕ ኣፍንጭኡ ዝዓጠቐ እዩ ብኹሉ ነገር። ኣንበጣ ኣብ ኣህጉር ኣፍሪቃ ስጋዕ ሕጂ ይበልዕ ኣሎ። በዓል ሃብታማት እዘን ኬንያ ትብልወን ሃብታማት እየን፣ እዚ መንግስቲ ከምዚ ድብልወን ኣብ በዓል ኬንያ ስጋብ ሕጂ ደቂሱ ኣሎ። መድሃኒት ተወዲኡ ኢላ እንካን ድሮን ድሮን ዝዛረብ ኣሎ። ኣብ ኤሪትራ ግን ኣሎ ድዩ? ሱር የብሉ። እዚ ሕማም እዚ ኸኣ ዋላ ብፈጣሪ ይኹን ሱር ግን ኣይክህልዎን እዩ ኣብ ኤሪትራ። ክንሻቐል ግድን እዩ፣ ክንፈርሕ ግድን እዩ፣ ክንጥንቀቕ ግድን እዩ። ግን ሓያል ዝኾነ ምሕደራ እንድሕር ኣሎ፣ ሓያል ዝኾነ መንግስቲ እንተሎ ጠጠው ተብሎ ኢኻ። ጠጠው ንኽብልካ እዩ ለይትን ቀትርን ድጎይ ዘሎ። ዋላ እዞም ሕሙማት ንሪኦም ዘለና ምስ መን ተራኺብካ እዩ ትሕቶ። ባዕላቶም መፂኦም ኣይኮነን ብደም መርመራ ዝርከቦም ዘሎ። ምስ መን ተራኺብካ፣ እንዳ መን ውዒልካ፣ እንዳ መን ሓዲርካ፣ በዓል መን ይበሃሉ፣ ፀዋዓዮም። ብኡ ምፂኻ እዩ መርመራ ዝግበር ዘሎ። እዚ እቲ መንግስቲ ዝበሃል፣ እዚ እቲ ሓላይ ህዝቢ ዝበሃል። ስለዚ ንሕና ኩሉ ግዜ ከም ኣህጉር ኣፍሪቃ ኸኣ እዚ ኩሉ ግዜ ቫክሲን ዝበሃል ኣብ ኣህጉር ኣፍሪቃ ብፍላይ ህዝቢ ኣፍሪቃ ይኣክል ብኣና ዝተፃወትኩም ክብል ኣለዎ። ይኣክል ብኣና ዝተመራመርኩም ክብል ኣለዎ። ንኹንኖ ኸኣ ክብል ኣለዎ ኣህጉር ኣፍሪቃ፣ ህዝቢ ኣፍሪቃ። ንሕና ንምካሕ ኢና ብመንግስትና፣ ኩሉ ግን ከም መንግስትና ድዩ ኣይኮነን። ጻዕዳ ዝሃበካስ ኩሉ እንታይ እዩ? ኩሉ ጥዑይ እዩ ዝመስለካ፣ ኩሉ ኸኣ ጽቡቕ እዩ ዝመስለካ። ኖ፣ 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 ኖ። ሓቂ እንተዝህልዎም ሆምለስ ኣለዎም። ኣብዛ ኣብ ኣሜሪካ ልዕሊ 100,000 ዝኾኑ ኣብኡ ኣለዉ ሆምለስ። ንዖም ሓንቲ ገይሮምሎም ኣይፈልጡን እዮም። ኣብ እንግሊዝ ከምኡ ኣለዉ ሆምለስ፣ 70,000፣ 80,000 ዝኾኑ ሆምለስ። ንዖም ሓንቲ ይገበርሎም። ንዖም ደየጽገቡ፣ ንዖም ደይጠወሩ። በዓል ጀርመን ኣለኹም። ስለዚ ንሕና ኩሉ ግዜ እንታይ እዩ ንሰብ ክገብረልካ ዝጸልእ ሰብ የለን። ኣነ ክገብሩለይ ይደሊ፣ መን እዩ ትገብረለይ ግን? ንስኻትኩም ክግበረልኩም ትደልዩ፣ መን እዩ ትገብረልኩም ግን? ስለዚ ንሕና ኩሉ ግዜ እዚ ዝግበር ዘሎ ኣብ ኣህጉር ኣፍሪቃ ከም ቫክሲን ኣምሲሉ ናይ ኩሉ ግን ህዝቢ ኣፍሪቃ ክኹንኖ ኣለዎ። መራሕቲ ኣፍሪቃ ካብ ኩሉ ኸኣ በላሕቲ ክትኮኑ ኣለኩም። መራሕቲ ኣፍሪቃ ኸኣ ነዚ ክትፈልጥዎ ኣለኩም። ካበይ እዩ ዝመጽእ ዘሎ? ሓለይቲ ህዝብኹም ክትኮኑ ኣለኩም። ውልቃዊ ረብሓታት ዝበሃል ካልእ እዩ። ህዝብኻ ኣጥፊእኻ ዝንበር ህይወት የለን። ህዝብኻ ኣጽኒትካ ዝንበር ህይወት የለን። ንህዝብኻ ዘይተኣደነ ሕማም ኣልጊብካ ምንባር የለን። ዝእከብ ገንዘብ ተለኻ ኮይኑ ሓርጥሩ ጥፋእ። ስለዚ ብወግዒ ሎሚ ኣብ ፈረንሳ ክልተ ዶክተራት ኣብ ኣፍሪቃ ከይድና ቫክሲን ክንገብር ኢና ኢሎም። ምናልባት ብዙሓት ኣፍሪቃውያን ሰሚዖሞ ኮኑ ብዙሓት ሕሪቑ ክኸውን ይኽእል እዩ። ግን ንሕና ከም ኣህጉር ኣፍሪቃ ከም ኣፍሪቃውያን ከኣ ንኹንኖ። ዝኾነ ኣብዚ ዘለና ከኣ ንሕና ክንፈልጦ ኣለና። እንታይ እንታይ እዩ ዝኣቱ ኣብ ዓድና ክንፈልጦ ኣለና። ንኣብነት ሓንቲ ካብዚ ናይ ቻይና ዝሃበት በዞም ዓሊባባ ዝበሃሉ ሓገዝ ንኣህጉር ኣፍሪቃ ማስክ ተዋሂቡ። ሕጂ ኣብ ኣህጉር ኤርትራስ ነቲ ህዝቢ ከይረብሕ ኢላቶ፣ ነቲ ህዝቢ መታን ክመውስ ምቕባል ኣብዮሞ ኢሎም መማሳመስ ኣውፂኦሞ ኣለዉ። እዚ ኣብያቶ ድያ ኣብያቶ ንመንግስቲ ኤርትራ እሱ ኣነ ዋኣትየ ይዛረብ እዩ። ትቕበሎ ድያ ኣይትቕበሎን። እቲ መማሳመሲ ክጥቀምሉ ዝኽእሉ ግን እሱ ይኮነን እቲ ሓቂ። ዋላ እንተዘይተቐበሎ መንግስቲ ኤርትራ እንታይ እዩ? ካበይ እዩ መፂኡ? እንታይ እዩ ጠቕሙ? እንታይ እዩ ዕላምኡ? እዚ ኣቐዲሙ ኣነ ንስኹምን ደቂስና ከለና ገና ንሳቶም ደቂሶም ኣይፈልጡን እዮም። ከምዚ ናተይ እኮ ጸሊም ጨጉሪ ነይርዎም እኮ ኣቦታትና። ቀላጥ ጨጉሪ እዩ ግን ዘለዎም ሕጂ። ጨጉሪ ስቕ ኢሉ ኣይቅለጥን እዩ። ከምዚ ናተይ እኮ ጸሊም ነይሩ ስቕ ኢሉ ኣይኮነን ዝጽዕዱ። ስለዚ ንሕና ብዛዕባ እቲ ድግበር ምስምስ ንህዝቢ ከይጥዒልዎም እንዳ ዓለባ እንታይ ትሰርሕ ኣላ? ዛየር ትበሃል እንዳ ዓለባ ከ እንታይ ትሰርሕ ኣላ? እዚ ማስክ ዝበሃል ዘሎ ኦርጋኒክ ምሽ ዶ፣ ጥዕንኡ ዘይተፈልጠ ኦርጋኒክ ማስክ ክስራሕ ኣሎ ኣብ ኤርትራ። ፋብሪካ ቢራ ኣልኮል ንዝስተ ጠጠው ኣቢልዎ ኣሎ። ኣብ ካልእ ኣብ ዓለም ተዋፊሩ ኣሎ። ኣዘል ከምኡ ኣብ ካልእ ዓለም ተዋፊሩ ኣሎ። ንሕና ኤርትራውያን ከ? ንሕና ካብ ጎኒ መንግስትና ኣለና። ህዝብና ጠጠው ኢሉ ሓድር ኣሎ ምስ መንግስቱ። ስለምንታይ እዩ? እሱ ኸ እቲ ሓቂ። ህዝብን መንግስትን ሓደ ኣካል ኢና፣ ሓደ ተምሳል ኢና፣ ሓደ ልቢ ኢና፣ ሓደ ትርክቲ ኢና ክንብል ከለና ንሕና ናይ ብሓቂ ሓደ ኢና። ንሕና ህዝቢ እንዲና፣ ህዝብና እዝን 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 እንድሕር ኢሉ መንግስትና ቀደም ቅድሜና ሓሊፉ ኣሎ። ከም ዘረባ ኢና ንዛረብ ንሕና። ከም ዘረባ ኢና ንዛረብ። መንግስትና ግን ገና ብድቅስና ከለና ቀደም ሓሊፍዎ ኣሎ። ስለዚ እዚ ንህዝቢ ከይረብሕ ኢሎም እዞም ተቃወምቲ ነዚ ናይ ቻይና ምቕባል ኣብይዎ፣ ነዚ ናይ ዓለባባ ምቕባል ኣብዩ፣ ነዚ ድመጽእ ዘሎ ነቲ ህዝቢ ፈሊጡ እዩ። ንህዝቢ ኣነ ድየ ድጠቕሞ፣ እስኻ ዲኻ ትጠቕሞ፣ መንግስቲ ድዩ ድጠቕሞ፣ መንግስቲ ልዕሊ መንግስቲ ኤርትራ ኣሎ ዝብል እንድሕር ሰብ ኣሎ፣ ኪድ ነቦኻ ነቦሓጎኻ ሞይቱ እንተሎ ፍሒርካ ኣብቲ ጉድጓድ ከምኡ በሎ። መን እዩ ዝጠቅም? ሓገዝ እንታይ ማለት እዩ? ቅድም ፍለጡ። መንግስቲ ኤርትራ ኣይኮነን ዶ ሎሚ ቀዳማይ ወራር፣ ሳልሳይ ወራር፣ እቲ ዝኸፍአ ጽንኩር ኩነታት ዝነበረሉ እዩ። ሃገር ቃልቃል እንዳበለት ከላ፣ 4 ሚልዮን፣ 5 ሚልዮን ህዝቢ ኤርትራ ፊት ንግንባር ተገዲሙ፣ ንስለ ሃገሩን ህዝቡን ጽድሕ ክብል ከሎ፣ ብጥሙይ ከብዱ፣ ብዕሩቕ ክዳኑ፣ ሽዑ ከማን ሓገዝ ኣይረኸበን። ሽዑ ከማን ሓገዝ ኣይሓተተን። ሕጂ ግዳይ ነዚ ናይ ዓለማዊ ኣንፈጥፊጡ ዘሎ በዚ ኣይደሃልን እዩ መንግስቲ ኤርትራ። እዚ ተላባዒ ዝበሃል ከዓ ኩሉ ግዜ ንቡር እዩ ከዓ ኣብ ኤርትራ፣ ብፍላይ ምስ ጎረባብቲ፣ ምስ ብዙሓት ሃገር ስለ ንራኸብ ማለት እዩ። ብውሕዱ ንሕና ናተን ናይቦሪንግ ካውንትሪ ዝበሃላ የመን ኣላ፣ ስዑዲ ኣላ፣ ባሕሪ ጅቡቲ ኣላ፣ ኢትዮጵያ ኣላ፣ ሱዳን ኣላ። እዚአን ብውሕዱ ንሕና ምስ ሓሙሽተ ሽዱሽተ ሃገራት ንራኸብ። ግድን ከኣ እዩ ተላባዒ ሕማም ክመጸና፣ ሕማም ሸሮ ክመጽእ፣ ሕማም ናይ ሰዓል ናይ ኣዕዋፍ መጽእ፣ ኩሉ ግዜ መጽእ። ኣቐዲሙ ግን መንግስቲ ኤርትራ ነዚ ገይሩ። ንሕና ከኣ ኩሉ ግዜ ነዚ ከምዚ ዓይነት ዝግበር ዘሎ መንግስትና ኣቐዲሙ ፈልጦ፣ ህዝቢ ከም ህዝቢ ኸ ንሕና ከኣ ክንፈልጦ። ኣብዚ እውን ንገዛ ርእሱ ክታበት ተጀሚሩ ኣሎ ሕጂ። ኣብ ኣህጉር ጀርመን ድዩ ገለ ቮሎንተሪ ተባሂሉ፣ ምናልባት ምስቲ ዲሞክራሲ ድብሎ ዘሎ ቮሎንተሪ ድዩ ገለ ኣብ ጀርመን ተጀሚሩ ኣሎ። ክታበት እንታይ ኢኻ ትኽተብ? ገዛኻ እቶ ክሳዕ ድሓልፍ ነዚ ሽግር ነዚ ሕማም እዚ ኸኣ ውዳእ እዩ። ሓሚምካ ጻዕዳ ሽጉርቲ ዲኻ ትበልዕ፣ ለሚን በጽቢጽካ ዲኻ ትሰቲ፣ ብኸምኡ መክቶ። ክታበት ኣየድልየና። ዝኾነ ይኹን ኣብዚ ሰዓት እዚ ንዝኾነ ኣፍሪቃዊ ኣየድልየን። ህዝቢ ዓለም ተተረዲእዎ ጽቡቕ፣ ኣይተረድኦን። ንሕና ከም ኣፍሪቃ ግን፣ ንሕና ግን ኩሉ ግዜ ኣብዚ ሰዓት እዚ ክታበት ዝበሃል ኣየድልየናን። ዋላ እዚ ቫክሲን ዝበሃል ናይ ኮሮና ኣየድልየና፣ ናይ ማላርያ ኣየድልየናን። ኣብዛ ሰዓት እዚኣ ብፍላይ መፈተንታ ኣይኮንና ንሕና። ቮለንተሪ ዝበሃል እውን ሰብ ኣብዚ ኤውሮጳ እውን ከይትፍትኖ። ምኽንያቱ ዝበዝሕ እንድሕር ርእዮ ኣነ ዋላ ኣብ ኤርትራውያን፣ ኣነ ኣብ ኤርትራዊ ፈራሕ ርእየ ኣይፈልጥን እየ። ግን ንምንታይ ትባዕ ኸ ኣይትብሎን ኢኻ? ፈርሕ እየ ዝበለካ ትባዕ ኣይትብሎን ኢኻ። እዚኣስ ናይ ኮሮና ክታበት እያ እንተልዎ ህዝቢ ኤርትራ ሪጋ ከም ድሕር ዝፈልጥ እየ። እዚ ግን ሓቂ ኣይኮነን። እታ ኮሮና መፅያ ኣብ ገዛኻ ቁልዕ እንተብልካ ዋላ ወይ ከዓ ቁልዕ ተብልካ ክሳድካ። ቫክሲን ናይ ኮሮና ዝበሃል ግን ኣብዛ ሰዓት እዚ ኣብ ኤውሮጳ ምዕራብ ዘለና ከይንቕበሎ ኣየድልየናን። ብኸምኡ ዝድሕን ህይወት ዋላ ከይደሓና ጋሕ ንበል። ብኸምኡ ኸኣ ኣይንድሕን ኢና። ሕጂ ጸዓዱ ገይሮሞ ይግበርዎ። እቲ ንሕና ንሶም ንወስድዎ ቫክሲን ግን ኣይንፈልጦን ኢና። ስለዚ ዝኾነ ኤርትራዊ ኣነ ዝኾነ ኣፍሪቃዊ ኣብ ምዕራብ ሃገር ዘሎ ዝኾነ ሰብ ክታበት ኣብዚ ሰዓት እዚ ኣየድልን። ኣየድልየናን እዩ፣ ኣየድልየናን። ክታበት ናትና ንፈልጦ ኢና፣ ብክታበት ናትና ኸኣ ንነብር ኢና። ክታበት ናትና ጸሎት እዩ። ኾነ ኣብ ኣህጉር ኣፍሪቃ ንሕና ጸሎተኛታት ኢና፣ ንሕና ሃይማኖተኛታት ኢና። ብሃይማኖትና በብቋንቋና ጸሎት ንገብር። ካብዚ ንላዕሊ ክታበት የለን። ተፈጥሮኣዊ ኸኣ እንታይ እንታይ ገብራ ኣዴታትና ሲ ሕክምና እኮ ካብ 91 ኣብ ኤርትራ ዘሎ። ቅድሚ 91 ሕክምና እተሓከመ ሰብ ኣሎ ድዩ? ብምንታይ ኢና? ሰዓል ክሕዘና ከሎ እንታይ ይጥቀማ በዓል ኣደይ? ውግኣት ክሕዘካ ከሎ እንታይ ይጥቀማ ኣሎ? ብኡ ሜላታት ከኣ ኩሉ ግዜ ንሕና ክንጥቀም ኣለና ኣብዚ ሰዓት እዚ። ሕጂ ዝኾነ ሰብ ሓሚሙ፣ ኣነ ምስ ብዙሓት ሰባት ኣብዚ ስለ ዝራኸብ፣ ሓሚሙ ሆስፒታል መሊኡ። እንታይ ተረኺቡ ሕጂ ኸ? ኩሶ ዳ ሓሚሙ እንዲ ሆስፒታል፣ እሄ፣ ፈሪሑ። ዋ፣ ከይመውት ከ ሰብ ፈርሕ ድዩ? ከይትፈርሑ እቱም ሰባት? ከይትሞቱ ትፈርሑ? ሞት ደፍርሕ። እንዴ፣ ሞት ዝፈርሕ ሰብ ተሎሲ፣ ተወሊዱስ ክመውት ምዃኑ ዘይፈልጥ ሰብ እዩ። መዓስ፣ እዚ መዓልቲ፣ እታ መዓልቲ ክትውለድ ከለኻ ሞት ናትካ ጽሑፍ እዩ። ሞት ኣይትፍርሑ፣ እንታይ ደኣ ሕማም ፍርሑ። ከይሓምም ከይሳቐ እምበር፣ እዚ ኮሮና ናይ ተሓመምካ ሰሙን እንዲ ዝወስደካ፣ ሰድካ። ነዚ ከይወስደኒ ኢልካ ግን ክታበት ከይትኽተብ ኣፍሪቃዊ። ቫክሲን ዝበሃል ኣብዚ ሰዓት እዚ ኔቨር ኤዘር ክንጥቀመሉ የብልና። ኔቨር ኤዘር። ዝኾነ ሰብ ሕጂ ተጀሚሩ ኣሎ ኣብ ጀርመን፣ ኣብ ሓንቲ ሃገር። ቫክሲን ቮለንተሪ፣ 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 ቮለንተሪ። ኣብዚ ሰዓት እዚ ኣነ ንኤርትራዊ፣ ንኣፍሪቃዊ ዝመኽሮ ሓንቲ እታ እንኮ ምርጫ፣ እቶም ሞያውያን እዚ ሕማም እዚ ክሳብ ዝሓልፍ ብጥንቃቐ፣ ብዓቕሊ ኣብ ገዛኻ ተወሸብ፣ ተዓሸብ። እዚ መድሃኒት እዩ። ካብዚኣ ንላዕሊ መድሃኒት፣ ካብዚኣ ንላዕሊ ቫክሲን ኣይተረኸበን ስጋዕ ሕጂ። ትማሊ፣ ትማሊ ቫክሲን ሕጂ ሰሪሕኻ ቫክሲን ኣብ ሙሉእ ዓለም ኣይዝርጋሕን እዩ፣ ከይትዕሹ። እዚ ሕማም እዚ ሎሚ መጺኡ፣ ነዚ ኣብ ቫክሲን ክዝርጋሕ ተኾይኑ፣ ነዚ ናይ ብሓቂ መድሃኒት ተረኺቡ ብውሑዱ 10 ዓመት የድልዮ። ኣብ 10 ዓመት ነዚ ቫክሲን እዚ ዋላ እንተ ተግባራዊ ኸውን፣ መድሃኒት መጀመርያ ካበይ ዝስራሕ ክንፈልጥ ኣለና። ካብ ጤል ካብ በጊዕ ኣይኮነን ዝስራሕ። እንቶ ካብ ተመን ድዩ፣ እንቶ ካብ ዓሳ ድዩ፣ እንቶ ካብ ገለ ድዩ፣ ክንደይ ከርተት ኣለዎ። ንዓለም ሙሉእ ዝኣክልካ መዓስ እያ ንዓለማት ተጓየንሲ ነዚ ረኺበንኦ? እዚ ዘይሕሰብ እዩ። ሕጂ ግዳይ በረራ ዘየሎ ካብን ናብን የለን። ምንቅስቓሳት ደየለ። ስለዚ ሕጂ እዚ ቫክሲን ዝበሃል ሕጂ ክርከብ እዩ። ሕጂ ተረኺቡ፣ ሕጂ ክንሓዊ ኢና፣ ሕጂ ራዕዲ። መጀመርያ ኣብ ገዛኹም ኮንኩም ኣይትሕመሙ፣ ኣብ ገዛኹም ኮንክን ኣይትሕመማ። ሰብ ክፈርሕ የብሉ። እንታይ እዩ? እዚ ወሪዱ ዘሎ እውን እዩ። እዚ ኣብ መላእ ዓለም እንዲ እንታይ ደፍርሓኒ ኣለዋ? ሕራይ ምጥንቃቕ ግደፉ ግን ኣይኮነን። ምጥንቃቕ ደሎ እዩ። ኩሉ ክጥንቀቕ ኣለዎ። ምጥንቃቕ ካልእ እዩ፣ ምፍራሕ ግን ካልእ እዩ። በዚኣ ሰሓያትኒ፣ ኣነ ዝገርመኩም ሰሙን ሙሉእ ዝጎረረ ሓሚመ ቀኒ። ንዓይ ግን ካልእ ሕማም ክኸውን ይኽእል እዩ። እንታይ ኮይነ እየ እሞ ዝፈርሕ? ሓሚመ ጎረረይ ቀንየ፣ ከምዚ ተቆንዝየ፣ ከምዚ ገለ፣ ኖ። ካልእ መዓልቲ እንኳ ሓሚመ። ካልእ መዓልቲ እንኳ ኩሉ ሻዕ ሕማም ኣለኩ። ጎረረይ እንድሕር ሓሚመ፣ ኣፍንጫይ እንድሕር ሓሚመስ ኣብ ኮሮና ክኸይድ? ኣይከይድን። ኣነ ካብዚኣ ንላዕሊ ወዲ ሰብ ትሕዝቶ ክትፈልጦ ዘለካ፣ ዝኾነ ሃገራዊ ክፈልጦ ዘለዎ፣ ካብዚኣ ንላዕሊ ወዲ ሰብ ትሕዝቶ። እዚኣ እንድሕር ምልእቲ ኮይና፣ ዝመጸ እንተኾነ መጸ ኩሉ ትብድሆ ኢኻ። እዚኣ እንድሕር ፈኺሳ ግን የለኻን። ሞት፣ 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 ሞት። ፈተነ ጽቡቕ እዩ፣ ክትፍተን ኣለካ። እዚ ኸኣ ንፈተነ ኢሉ እዩ መጺኡ ዘሎ። ከም ኣህጉር ኣፍሪቃ ኩሉ ሻዕ ምስ ተፈተና፣ ንሕና ኮሮና ካብ ዓድና ምስ ወጻና ብሰንኪ ኮሮና ፖለቲካ ናይ ዓለም፣ ብሰንኪ ኮሮና ናይዞም ርጉማት ማሕበር ሎማኖ ትግራይ፣ እዚ ኩሉ ኬሚካላዊ ጋዛት ኣባና ዝተደርበየ እሱ ኮሮና እዩ። ካብዚ ንላዕሊ ኮሮና ኣነ ኣሎ ይብልን እየን። እዚ መጺኡ ዘሎ ኸኣ ሓበራዊ እዩ። ሕጂ ንሕና ግን ኩሉ ግዜ ኣብዚ ዘለናዮ ኸማን ምስዚ ዘለዎ ሰብ ፈሪሑ ሓደ ዶክተር እንድሕር ተዛሪቡ ሸር፣ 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 ተስፋ እኮ እዩ። ሓደ ጻዕዳ ተተዛሪቡ ሸር፣ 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 ተስፋ። ከምኡ ዝበሃል የለን። ዝኾነ ሰብ ኣብዚ ሰዓት እዚ ብውሑድ መድሃኒት ናይዚ ክርከብ 10 ዓመት ተጸበ። ተግባራዊ ክኸውን ዋላ እንተተረኽበ። ናይ ኤድስ መዓስ ተረኺቡ ካብ ዝበሃል፣ መን ረኺባቶ? ኩባ። ኩባ ካብ ተረኽቦ ክንደይ ዓመት ኮይኑ? ተዘርጊሑ? ኣይተዘርግሐን። እዛና ተቐዲዱ። ተዝቐዲዱ እዛና። ተዘርጊሑ ኣብ ዓለም ኣይተዘርግሐን። ተረኺቡ ክኸውን ይኽእል እኮ እዩ። ስለዚ ንሕና ግን ኩሉ ግዜ ዋላ እንተተረኺቡ፣ ዋላ እንተተረኺቡ ሕጂ ኣይዝርጋሕን እዩ። ዓቕሚ የላን። መን እያ ረኺባቶ? ዋላ ረኺበንኦ በሉ። እቶም ሳይንቲስትስ ጀርመን ረኺብናዮ ትበል፣ ሳይነስ፣ ፈረንሳ ረኺብናዮ ትበል፣ ኣሜሪካ መዓስን ኣበይን ተዳልዩ ንህዝቢ ዓለም ክታበት ክዝርጋሕ? ደይሕሰብ እዩ። ክሕሰብ እውን ኣይግብኦን እዩ። ደይሕለም እዩ። ክሕለም እውን ኣይግብኦን እዩ። ቅድሚ ዝኣገረ ፈሪሕኻ ዝኾነ ክታበት ግን ኣፍሪቃዊ ብፍላይ ኣብዚ ሰዓት እዚ ክታበት ክንወስዶ ይብልና። ዝኾነ ቫክሲን ናይ ዝኾነ ይኹን ሕማም ኣብዛ ሰዓት እዚኣ፣ ኣብዛ ፈታኒት ግዜ እዚኣ ሰብ ደው ክብል ኣለዎ ደሎ። እቲ መጺኡ ንዓኻ ክወስደካ ዝደሊ ሕማም ተደልዩ ክሳድካ ቆሪጹ ሰድካ። ቅድሚ ዝኣገረ ብፍርሒ ጥራይ ሕጂ ዋላ ማይ እንተዝወግኡና ምሓወና ገሌና። ማይ ኣብኡ ከሎ እኮ። ማይ ኣብኡ ከለና እንተዝወግኡናስ ምሓወና ጥራይ ክታበት ናይ ቫክሲን ከምዚ እንተዝበሃል ሰብ ፊዕ ምበለ። ተኸቲበ እንደ ኢሉ ሰብ ኣብ ኣእምሮኡ ስለ ዝኾነ እዩ እቲ ሕማም ዝመጽእ። ስለዚ ኩሉ ሰብ ሕጂ ኸዓ ነዚ ከም እንታይ ክወስዶ ኣሎ? ከም ሓደ ወሪዱ ዘሎ ንመላእ ዓለም እዩ። እቲ ቫክሲን ዝበሃል ግን ኣብ ኣህጉር ኣፍሪቃ መፈተንታ ከይዳ ኣሎ። ኣህጉር ኣፍሪቃ ከዓ ክነቕሓሉ ኣሎ። ከም ኣህጉር ኣፍሪቃ ንሕና ከዓ ኣካል ስለ ዝኾንና ንኹንኖ። ኣብዚ ዋላ ኣብ ምዕራባውያን እውን ኣብ ገለ ሃገር ተጀሚሩ ስለ ዘሎ ካብዚ ግን ክንቅንጠቕ ይግብኣና። ካልእ ኣብ መወዳእታ ከምዚ ራዕዲ ዝኣተዋ ጭፍራ ኣብ ኤሪትራ ሕጂ ዝገብርዎ ዘሎ ፕሮፓጋንዳ ህዝብና ከዓ ዝኾነ ነገር ክትሽበር የብልካ። ናብ እንታይ ማለት እዩ ሕጂ? ከምዚ እቲ ተመስገን ወዲ ዓጋመ ዝዛረቦ ዘሎ፣ ኣነ ዓጋመ እየ፣ ኣደይ ኤርትራዊት እያ፣ ኣነ ከምዚ እየ፣ ኣነ ከምዚ እየ። እዚ ምስምስ እዩ። ምኽንያቱ ኩሉ ግዜ እንታይ እዩ? ሽሕ ይምሰል ሕያዋይ ኣይትእመን ትግራዋይ ዝበሃል ኣሎ። ተመስገን ክጅምር ከሎ ሓላይ ህዝቢ መሲሉ ሄኖክ ዝበሃል ኣሎ። ንህዝቢ ጸርፍ፣ ማሕበር ለማኖ ትግራይ ይብል። እዚ ህዝቢ ከም ህዝቢ ኖ፣ ህዝቢ ክጽረፍ የብሉን። ስለዚ ኣነ ምናልባት፣ ህዝቢ ከምኡ ክበሃል የብሉን። ከምኡ ኢሉ ጀሚሩ ክጅመር ከሎ እታ ማሕበር ለማኖ ትግራይ ትበሃል ንዝኾነ ትግራዋይ ኣብዚ ኣነ ተቃዋሚ ኢሉ እንድሕር ኣነ ጸሪፈ ማሕበር ለማኖ ትግራዋይ ኤርትራዊ ተኮይኑ እንታይ ሕምሞ? ትግራዋይ እዩ። ዋላ ደንደን በል፣ ዋላ ናቕፋ በል፣ ዋላ ተመስገን በል፣ ዋላ ያረድ በል። ኣነ ሓንቲ ኣላትኒ፣ እዚኣ ጭርሖ ናተይ እያ። ማሕበር ለማኖ ትግራይ። ንሳቶም ኣረሜን ናይ ቀርኒ ኣፍሪቃ፣ ካንሰር ናይ ህዝቢ ኤርትራ እንድሕር ኢሎም፣ ዝኾነ ሰብ ንምንታይ እዚኣ ትሕርቆ? ትግራዋይ ጥራይ ትሕርቆ? ጸርፎ ኣሎ። ትግራዋይ ክጸርፈኒ ኸዓ መሰሉ እዩ። ካልኦት ንሕና ኤርትራውያን ዝብል እዚኣ እንታይ ትሕርቆም? ዋ፣ ኣነ ድሕርቆ ኤርትራዊ ኣሎ ይብል ነይሩ። ተቃዋሚ እየ። ኖ፣ ኖ፣ ኖ። ኣነ እሞ ተቃዋሚ ንዓኻ ደይጸረፍኩኻ? ኣነ ማሕበር ለማኖ ትግራይ እየ። እዚ ኸዓ ብጭብጢ ስለምንታይ ከምኡ ኢልካና ኢሉ ትግራዋይ እንተዝዕድመኒ ብጭብጢ እቲ ማሕበር እንታይ ማለት እዩ? እቲ ለመና እንታይ ማለት እዩ? እቲ ትግራዋይ ከዓ እንታይ ማለት እዩ? በብሓደ ከዓ ኣነ ኩሉ ብባህርያቱ ብገጹ ከዓ ክንደይ መዓልቲ እኮ ንገልጾ ኢና፣ ግን ምገለጽኩሉ። እዚ ንትግራዋይ ጥራይ። ዝኾነ ኣነ ተቃዋሚ እየ ድብል ግን ንምንታይ ኢኻ ህዝቢ ትጸርፍ? ኣነ ናይ መን ህዝቢ እየ ጸሪፈ? ኣነ እኮ ነቲ ኣረሜን ዝኾነ ንምንባር ንዓይ ክፈታትነኒ፣ ንምንባር ከይነብር ንዓይ ንብረተይ ድዘመተ፣ ንምንባር ንዓይ ጥሪተይ ድዘመተ፣ ንምንባር ንዓተይ ብሉጻን ሕሩያን ዘኽፈለኒ፣ መሬተይ ጎቢጡ ዘሎ ነቲ ጭፍራ ኣነ ማሕበር ለማኖ ትግራይ ክብሎ ናተይ መሰል እዩ። እዚ መሰል እዚ ናተይ ንዝኾነ ኤርትራዊ ሕርቆ እዚ ህዝቢ ትጽረፍ። ኣብዚ ብዙሓት ኣለኹም። ሕጂ ብጸይት መብራት ሃይለ ሓንቲ ካብቲ ኣብዚ ዓይኒ ናይዚ መደብና ጸሪፍኪ ንምንታይ ጸርፊ ነውሪ እዩ? እንታይ ደኣ ከላሽን ኣሎ ኣብዚ? ብሬን ኣሎ ኣብዚ? ሜድያ እንታይ ማለት እዩ? ቅድም ኣጠቓቕማ ዘይትፈልጡ ሰባት ከምኡ ትብሉ እዮም። ኣጠቓቕማ ሜድያ እንታይ ማለት እዩ? ቅድም ሜድያ ናይ ቃላት ምድርባይ እዩ። ሜድያ ናይ ቃላት ውድድር እዩ። ሜድያ ናይ ቃላት ምስሕሓብን ምርድዳእን እዩ። ካብ ዝሓለፈ ተረፈ ኣይትጻረፍ፣ ናይ ጸሎት ኣይኮነን። መብዛሕትኡ ኣብዚ ሕጂ ጾም እዩ፣ ጾም ኣርባዓ እዩ፣ ሙዚቃ ኣይፍቀድን፣ ሕጂ ጸሎት ዘድልዮ እዩ። ሕጂ ኣይኮነን፣ ጸሎት ኩሉ ግዜ እዩ ዝግበር። ኮሮና ስለ ዝመጸ ሕጂ ጸሎት ትገብሩ ገለ መለ ትህልዉ ትኾኑ ኢኹም፣ ገሌኹም ወይ ትህልዋ። ጸሎት ኩሉ ግዜ ክንፍጠር ከለና ካብ ወዲ 7 ዓመት ጾም ጸሎት እዩ ትብል። ሃይማኖትና ከምኡ እዩ። ትገብሮ ዲኻ ነርካ ኣይገበርካዮን ሕጂ ግበሮ። ሙዚቃ ስለ ዝገበርኩ ኣነ ንምንታይ እዚ ሜድያ እዩ እዚ። ዝኾነ ኤርትራዊ ክፈልጦ ዘሎ። እዚ ኸዓ ናይ ቃላት ደኣ እምበር ናይ ብሬን ናይ ኣርብጂ ኣብ ዝኾንካ ምፍኽኻር ናይ ቃላት እዩ፣ ምጽራፍ ከኣ ናይ ቃላት እዩ፣ ምትእርራም ናይ ቃላት እዩ፣ ምርዳእ ናይ ቃላት እዩ፣ ምስትምሃር እውን ናይ ቃላት እዩ እምበር ኣብ ኣካል ኮንካ ብብረት ብገለ ይኹን ኣይትጻረፉ። ከምዚ ጸርፊ ዶ ከምዚ ዶ ገለ እንታይ ደኣ ዝጸረፈካ ደኣ እንታይ ክትብሎ ክትምርቆ? ክትምርቆ ኣይኮንካን። ዝጸረፈካ እንታይ ክትጸርፎ ኢኻ ደለካ? ስለዚ ንሕና ኩሉ ግዜ ኣብዚ ናይ ቃላት ስለ ዝኾነ ተወድኡ ሻዕብያ ተወድኡ ወዲ እዚኣ ወዲ እዚኣ ወዲ እዚ እንድሕር ኢሎምካ እንታይ ኢኻ ክትብሎ? ስለዚ እንተዝበለካ ኢኻ ክትምልሰሉ ደለካ። ኣብ ባይታ እንተዝኾንከ ከላሽን እንተሒዙ ከላሽን እንተሒዙ ብሬን እንተሒዙ ብሬን እንተሒዙ እዚ ናይ ባይታ ውግእ እዩ። እዚ ኸዓ ናይ ሜድያ ውግእ እዩ። መብዛሕትኹም ሰባት ነዚ ናይ ሜድያ ሕጂ ናይ ጸሎት ትገብርዎ ሰባት ኣለኹም። ሕጂ ኸዓ ሙዚቃ ትገብር ኣለኻ፣ ከምዚ ሕጂ እዋኑ ናይ ጸሎት እዩ፣ እዋኑ ናይ ኖ፣ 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 ኖ። ብዛዕባ ሃይማኖት ኣነ የተግብሮ ድየ ኣየተግብሮን ናተይ የለኒ። ኣነ ኮሮና መጺኡ ኮንኩን ኣብ ጸሎት ዝኣቱ፣ ኮሮና መጺኡ ኮንኩን ክርስትያን ዝኸውን፣ ኮሮና መጺኡ ኮንኩን ጾም ኣርባዓ ዝፈልጦ። ኣቐዲመ ክፈልጦ ኣለኒ እንድሕር ክርስትያን ኮይነ። ኣቐዲመ ክፈልጦ ኣለኒ ረመዳን እንተኾይነ ኣስላማይ እንተኾይነ። ካብኡ ሓለፈ ተረፈ ኣብዚ ብኣፍካ ምምጽዳቕ ዝበሃል የለን። ክንፈልጦ ዘለና ንምንታይ ነቐፌታ ኣይኮንኩን ግን መእረምታ፣ መእረምታ ክወስዱ ዘሎ እዚ ሜድያ እንታይ እዩ ትርጉሙ? እዚ ሜድያ ንሕና ሕጂ ንምንታይ ኢና ንዛረቦ ዘለና? ሜድያ እንታይ ማለት እዩ? ኣጠቓቕማ ናይቲ ሜድያ ከ እንታይ እዩ? ዕላማ ናይቲ ሜድያ ከ እንታይ እዩ? ዝበዝሕ ሕብረተሰብና ምንታይ ይድጋገ እንተኢልኩም፣ ኣብቲ ዕላማታት እዩ። ንጹር ዕላማ፣ ንጹር ራእይ ዘይብሉ ኣብ ላይፍ ወፂኡ ክዛረብ ይኽእል። ብዛዕባ ምቑናን፣ ብዛዕባ ናይ ጡብ፣ ብዛዕባ ናይ ረጂ፣ ብዛዕባ ናይ መዓኮር፣ ብዛዕባ ናይ ዓይኒ፣ ብዛዕባ ናይ ቁኖ፣ እዚ ንጹር ራእይ መበገሲ ዘይብሉ እዩ። ዕላማ ተርኒንግ ፖይንት እንተለኒ፣ ኣነ ኢንጂነር እንተኾይነ ሓንቲ መበገሲ ኣላቶ። ነዚ ኩሉ ፖላሲ ክሰርሕ ከለኹ ካብ ሓንቲ እዩ ዝብገስ። ኣብኣ ኮይኑ ንብሙሉአን ነተን ዘድልየን ዝወስደን። ስለዚ ሕጂ እታ መበገሲ ተርኒንግ ፖይንት ናትና ኸዓ ዕላማ ዝበሃል ኣሎ። እዚ ዕላማ ናትና፣ እዚ መደብ እዚ ኸዓ፣ እዚ ሃገራዊ ሚድያ እዩ፣ ሃይማኖታዊ ሚድያ ኣይኮነን። ሃገራዊ ሚድያ ኸዓ ንሕና ሙዚቃ ናይ ሃይማኖት ንውልዓሉ ኣይኮንና። ናይ ሃገር ሙዚቃ ኸዓ ንሕና መጀመሪ ክንጥቀም ከኣ ናይዚ መደብ እዚ ናትና እንታይ እዩ? መበገሲ ዕላማ እዩ። ንሕና ነመሓላልፎ ኸዓ ምናልባት እዚ ናይ ሃይማኖት ጌርካ እኮ ጸርፊ እውን ኣሎ፣ ሕሜታ እኮ ኣሎ። ኣይኮነን። ንሕና ንጉስጉሶ ሃገራዊ ፍቕሪ፣ ሃገራዊ ሓድነት፣ ሃገራዊ ክብርታት፣ ሃገራዊ ዕላማታት ከኣ ንጹር ራእይ ዘሎ። ነዚ ንጹር ራእይ እዚ ኸዓ ንሰባት ዘቃትል፣ ንሰባት ዘባእስ ዘይኮነ፣ ንሰባት ዘፋቕር፣ ንሕዚ ዛሕመጥመጥ ኢሉ ዘሎ ኸዓ ኣብ ሓደ ዘስምር። ስለዚ ንሕና እዚ ክንጥቀም ከለና ሕጂ እዚ ኩሉ ህዝቢ ኤርትራ ክፈልጦ ዘሎ ናብዚ መደብ ክመጽእ ከሎ ሕጂ ኣብ ኣፉ ዘሎ ቃላት ክውርውር ዘይኮነ ቅድም ኣጠቓቕማ ናይዚ ሜድያ እንታይ ይመስል? መደብና መደብ ደቂ ሓደ ልቢ ተኢልና ሓንቲ ንጹር ራእይ ዘለና። መሰረታዊ ዕላማታትና ናትና እንታይ እዩ? መሰረታዊ ራእይታትና ናትና እንታይ እዩ? መሰረታዊ መበገሲ እንታይ እዩ ናትና? ንሓድነት ህዝቢ ኤርትራ እዩ። ንፍቕሪ ህዝቢ ኤርትራ እዩ። ስለዚ ንፍቕርን ንሓድነትን ህዝቢ ኤርትራ ብኸመይን መዓስን ለይትን ቀትርን ከኣ ዓዓቕምና ነበርክት ማለት እዩ። ንስኻትኩም ከም ሰዓብቲ፣ ኣነ ኸኣ ከም መራሒ ናይቶም ሰዓብቲ ማለት እዩ። ስለዚ ኣብዝን ከምዝን ከኣ ንሕና ኤርትራውያን ነዚ ወሪድና ዘሎ ሓደ ሜድያ ንጥቀመሉ ተጠቐምናሉ ነገር እንድሕር ሪኢኹም፣ ኣብዛ ሜድያ እዚኣ ኮይንና ንዓለም ሙሉእ ዘለና ጸገም ንነግር፣ ንዓለም ሙሉእ ዘለና ሽግር ንነግር፣ ንዓለም ሙሉእ ዘለና ጽቡቕ ከኣ ንነግር። እዚ ሜድያ እዩ። እዚ እንድሕር ኮይኑ ሜድያ፣ ነዚ ሜድያ እዚ ኸዓ ኩሉ ግዜ ንሕና እንታይ ክንገብረሉ? ክንጥቀመሉ እዩ ዘለና። ጠቕሙ ኣለዎ፣ እወ፣ እዚ እዩ ጠቕሙ። ካልእ ኸ? ፈታሒት፣ ሰራሒት፣ ሕሜታ፣ ብኽያት፣ ጽላለ፣ ዕብዳን፣ እዚ ኸ እንታይ እዩ? ናቱ ጉድኣት ከ? ኩሉ ሻዕ ዋላ መድሃኒት ናቱ ኣሉታ ዘይብሉ የለን። ሜድያ ኸ ናቱ ኣሉታ ኣለዎ። ኩሉ ሰብ ሓደ ክመጽእ እንተዝኽእል እንታይ ገደሰና ደኣ? ኩሉ ሰብ ሓደ ዘየምጽኦ ምኽንያታት ግን ኣሎ። ኣሉታን ኣወንታን ዝበሃል ኣሎ። እቲ ሓደ ሓደ ሜድያ ተጻራፋይ ክኸውን እዩ፣ እቲ ሓደ ሓደ ሜድያ ሓማዩ ክኸውን እዩ፣ እቲ ሓደ ሓደ ሜድያ ዕላማ ዘይብሉ ክኸውን እዩ፣ ኣንፈቱ ዝሰሓተ ክኸውን እዩ። ስለዚ ንሕና ኩሉ ግዜ ሓደ ዓይነት ክመጽእ ይኽእል እዩ ከይበልና፣ ነዛ ኣጋጢምና ዘሎ ሓንቲ ንገዛ ርእሱ እዚ ሎሚ ምሸት ደምሰናዮ ብዛዕባ ኣህጉር ኣፍሪቃን ብዛዕባ ኤርትራውያን ብዛዕባ ሃገረ ኤርትራ እንድሕር ንብል ኮይና ንዓና ዝጠቅም ክንዛረብ ኣለና። ንኹሉ ኤርትራዊ። እዚ ምስምስ ዝበሃል ኩሉ ይብልን ኣብዚ ሃገር ኣጋጢምና ኣሎ። እወ፣ ነዛ ሃገር ኣጋጢምና ዘሎ ንኤርትራውያን ብኸመይ ክንወጾ ኣለና? ንኹሉ ህዝቢ ኤርትራ። ፈታሒት ሰራሒት ዝበሃል የለን ኣብዚ። ተቃዋሚ ደጋፊ ገለ መለ፣ እዚ ግደፎ። ኣብ ገዛኻ ንሰበይትኻ ንደቅኻ በሎም። ዝኾነ ኤርትራዊ ኣብዚ ተቃዋሚ ደጋፊ ዝበሃል የለን። ኣብዚ ሕጂ ህጹጽ ኩናት። ዓለም ንገዛ ርእሱ እቲ ንኣፍሪቃ ትውርውሮ ዝነበረት ኣጽዋር መወርወሪ ስኢና ኣየር ጠጠው ኢላ ኣላ። ንኣፍሪቃ ትሰርሖ ዝነበረ ኒኩለራት የለን ሕጂ። ጠጠው ኢላ ኣላ ዓለም። ተዓሪቐን ተባእሳ ዝነበራ ተዓረቓ ይበሃል ኣለዋ። በዓል ኣፍጋኒስታን ምስ ጣሊባን ይዓርቃ ኣለዋ፣ ሕጂ ጎያ ኣለዋ። ንሳቶም ከማን ተረዲእዎ። ሓያል ለካ ልዕሌናስ ኣሎ እዩ። ሓያል ልዕሊኦም ከም ዘሎ ስለ ዝፈለጡ፣ ነዚ ኩሉ ግዜ ሓያል ከም ዘሎ እንድሕር ትፈልጥ ኮንካ፣ ሓደ መሃሪ ዝኾነ ሕማም መጺኡና ኣሎ። እዎ፣ ሓያል ኣሎ። ምኽንያቱ ክቡር ፕሬዚደንት ኢሳያስ ኣፈወርቂ እንታይ ኢሉ? ዓለም ትህወኸሉ፣ ዓለም ትርበሸሉ፣ ዓለም ዓቕላ ዝጸበላ ትጭነቐሉ፣ ንሕና ንረግኣሉ ሰዓትን ዕለትን ክመጽእ እዩ። ሓደ መንፈሳዊ መራሒ ጥራሕ ከምኡ ድብል። ኣብ ኣህጉር ኣፍሪቃ ዘሎ ሸበድበድ ደኸፍእ ዋላ ኣብዚ ደሎ። እዛ ዓለም ትበሃል ንሳ እንዳሰሓቐት፣ ንሳ ዓርቢ ዓርቢ ዲስኮ እንዳዓንደረት፣ ንሕና ኸኣ ኣዴታትና ዓርቢ ዓርቢ እንዳሓዘና እዩ ተወዲኡ። መዋእል ዳርጋ 100 ዓመት፣ ብፍላይ ኤርትራውያን፣ ኤርትራዊት ኣደ 100 ዓመት ኣብ ሓዘን እያ ሓሊፋቶ። ቀዳማይ ወራር ትኸፍል፣ ዝሓለፈ ቅድሚ ናጽነት ትኸፍል፣ ድሕሪ ሳልሳይ ወራር ትኸፍል፣ ሕጂ እውን ትኸፍል። ኣብ ባሕሪ ክፈል ወዳ። ስለምንታይ? ኣህጉር ኣፍሪቃ ዝሃብተመ እዩ ካብ ዓለም። ስለምንታይ ግን? ብሰንኪ ናቶም ኮሮና ዝዘርእዎ ኣብ ኣህጉር ኣፍሪቃ ህዝቢ ምስ ህዝቢ፣ ህዝቢ ምስ መንግስቲ ናዕቢ ተፈጢሩ፣ ሓለይቲ ክመስሉ፣ ሃብታማት ክመስሉ፣ እዚ ኩሉ ግዒሮም ግዒሮም ኣብ መጨረሻ ነዚ ህዝቢ ፋሕፋሕ ኣብ ረምቦ ዘእትዮሞ። ኣሜሪካ እታ ዝሃብተመት ተባሂላ ትጭራሕ ዝነበረት፣ እዛ ኮሮና ግን ምስ መጸት ካብ መን ትወስድ ኣላ? ካብ ራሽያ። ካብ መን ትወስድ ኣላ? ካብ ቻይና። እታ ሃብታም ኣፍሪቃ እታ ሃገር ትበሃል ናይ ዓለም እኮ እያ። እዚ ኩሉ ምግባት ከ ስርቂ እኮ ትርጉም የብሉን። 10 መራሕቲ ናይ ዓለም ንዕኦም ንረብሖኦም እምበር ንዓለም ኣይጠቕሙን እዮም። ንዓለም ግን ሕንዚ ዘርእሉ፣ ንዓለም ግን ጽልኢ ዘርእሉ። ሓደ ኣፍሪቃዊ እንድሕር ርኢኹሞ፣ ሓደ ሕቡን ኣፍሪቃዊ ብኣምዌይ ዝገብር ዝነበረ ሓሪቑ ኣኸር ተሰሚዕዎ፣ ሕጉስ ኣይኮንኩ እንዳበለ ገልጽ ነይሩ። ዝኾነ ጻዕዳ ይምጻእ እሞ ካራይ ገይረ ክሓርዶ ነይሩ። ኣኸር በጺሕዎ እዩ፣ ሓሪቑ እዩ። ክሓርዶ ድየ ክሓርዶን ኣላሁ ዓለም፣ ግን ይምጻእ ጥራይ እዩ። ኣብ ኢትዮጵያ ርኢኹሞ፣ ጻዕዳ ኮሮና ሒዝካ መጺኻ ኢሎም ኣብዚ ብሓጺን ገይሮም ፈሊጾሞ። ሕጂ ብሰንኪ እቶም ምዕራባውያን መራሕቲ ዝተገብረ ጽልኢ ኸኣ ትሕድር ኢኻ። ምኽንያቱ ብሰንኪ ትግራዋይ፣ ትግራዋይ ኣብ ዝኾነ ክሓድር ኣይክእልን እዩ። ብሰንኪ መሪሕነት ትግራይ ኣብ ኣምሓራ ክሓድር ኣይክእል፣ ኣብ ኦሮሞ ክሓድር ኣይክእል፣ ኣብ ኤርትራ እውን ክሓድር ኣይክእልን እዩ ትግራዋይ። ኣብ ቤተ መንግስቲ ተዓቂቡ ተዘይሓዲሩ ትግራዋይ እንታይ ክገብር እዩ? ደንበ ኤርትራውያን ክሓድር ሎሚ። ስለምንታይ? ብሰንኪ እቲ ናይ ትግራይ፣ ብሰንኪ መራሕቲ ዓለም ከኣ ኣህዛብ ምስ ኣፍሪቃ ዘለዎም ምርኽኻብ ሕጂ እንታይ ኮይኑ? እንዳኸፍአ እንዳመረረ ኮይኑ። እንዳኸፍአ እንዳመረረ። ሕጂ ንሕና ግን ኩሉ ግዜ እቲ ሸበድበድ፣ እቲ ፋሕፋሕ፣ እቲ ስደት ለሚድናዮ እንዲና። ካብዚ መዋፅእቲ ክፈጥረልና ግን ከይቆርመመ ከይሸርመመ እቲ ሰማይ ምድርን ዝፈጠረ ኣላህ ወይ ኣምላኽ ምሕረቱ የውርደልና ንበል። በብሃይማኖትና በብቋንቋና ምሕረት ክወርደልና ጸሎት ንግበር። በብሃይማኖትና ኩሉ ዝነበረና ኣሉታ ግደፎ። ስኻ እመን ንመን? ንፈጣሪ እመን። ሰብ ከምዚ ኸማኻ ዋጋ ዘይብሉ ኣይትእመን። ሰብ ከምዚ ኸማኻ ክቐትል እየ፣ ክሓርድ እየ፣ ክሕምም እየ፣ ክፍውስ እየ ክብለካ ክእል እዩ። ዓቕሚ የብሉ። ተዝህልዎም ሕጂ ምረድእዋ ነዛ ዓለም። ስለዚ ኣብ ከምዚ ዓለም ህዝብና ተዋፊርካ ዘለኻ ኸ እንታይ ኣብ ምንታይ ክትኣምን? ኣብ ፈጣሪኻ ክትኣምን ኣለካ። ፈጣሪ ንኹሉ መድሃኒት ስለ ዘለዎ፣ ፈጣሪ ክንኣምን ከኣ ኩሉ ግዜ ነቲ ዝነበረና ጌጋታት ብምሉኡ ኣሪምና ብቕኑዕ መንገዲ። ሓያል እየ ኣይትበል፣ ልዕሌኻ ሓያል ከም ዘሎ ሎሚ ምሂርካ ኣሎ፣ ተመሃር ካብዚ ህዝብና ወይ ህዝቢ ዓለም። ስለዚ ከምዚ ሃብታም እየ ኣይትበል፣ እቲ ዝሰርሓኻዮ ከም ድሌትካ ዘይትበልዓሉ ዘመን መጺኡ ኣሎ። ገንዘብካ ከም ድሌትካ ዘይትረኣየሉ፣ ኣብ ገዛ ተዓጺኻ ሃብቲ እንታይ ኣለዎ? ካባይ ንላዕሊ ትህብትሙ ትህልዉ ትኾኑ ኢኹም። እንታይ እሞ ትርጉም ኣለዎ? ኣበይ ኮይትኩም ክትበልዑ? ኣነ ድኻ እየ። ብሓንሳእ ኢና ግን ንውዕል ዘለና ኣብዛ ገዛ። ሓቀይ እንድየ በሉ። ስለዚ ሃብታም እየ፣ ሓያል እየ ዝበሃል ኣይትበል። ሃብታምን ሓያልን ክትከውን ሃብታም ብልቦናኻ ኩን። ሃብታም ብጸሎትካ ኩን። ሓያል ከኣ ብጸሎትካ ኩን። ኣብዚ እንድሕር ኣሚንና ነዚ ደለናዮ ሰግር ከኣ ክንሓልፎ ኢና። ንሕና ብፍላይ ህዝቢ ኣፍሪቃ እንተ ንሕመቕና እንተ ንጽቡቕና ሃይማኖት ብኣና ጀሚሩ፣ ንሕና ከኣ ስጋዕ ሕጂ ንጥቀመሉ ኣለና። ናይ ሃይማኖት ጉዳይ ከኣ ሳዕቤን ዘለዎ ኣይመስለንን። ሳዕቤን ከኣ ዋላ እኳ ከእትውልና ዳዓሽ ዶ ገለ ዶ እንተፈተኑ፣ እቲ ሓቂ ግን ሃይማኖት ተጻርዩ ተጻርዩ ኣብ ዱዓን ኣብ ጸሎትን ድሕር ኣቲና ንኹሉ ነገር ንብድሆ ኢና። ስለዚ ናይ ሎሚ ምሸት ኣርእስትና እዚ ቫክሲን ዝበሃል ናይ ማላርያ፣ ናይ ኢቦላ፣ ናይ ኮሮና ኣብ ኣፍሪቃ ንመፈተኒ ህዝቢ ኣፍሪቃ ክኸውን ኣይነፍቅድን። ብወግዕኻ ንሕና ኣፍሪቃውያን ንኹንኖ፣ ከም ኤርትራውያን ብፍላይ ንሕና ኸኣ ንኹንኖ። ኣብ ሃገርና ክኣቱ ኢልና ኣይንፈርሕን ኢና፣ ምኽንያቱ ለባም መንግስቲ ስለ ዘለና። ከም ኣህጉር ኣፍሪቃ ተሰዲድና ስለ ዘለና ኸኣ ቫክሲን ዋላ ኣብ ምዕራባውያን ዝኾነ ኣፍሪቃዊ ሕጂ ቫክሲን ምግባር ኣድልዮ ኣይኮነን። ቫክሲን ምግባር ኣድላይ ኣይኮነን። ወሪድና ኣሎ፣ ሕራይ ሰብ ፈሪሑ ንምንታይ ገለመለ ነዚ ወሪዱ ዘሎ ምእንቱ ኢልካ ሓደ ኣብ ሓንጎልካ ዝትንክፍ ክታበት ተጀሚሩ ኣሎ ኢሎምኻ ሕጂ ጉያ ጉያ ከይትብል። ጉያ ጉያ ዝበሃል የለን ሕጂ። ክታበት ተጀሚሩ ይጀመር ናይ ምንታይ እዩ? ኣነ ብወገን ናተይ ክታበት ኣብዚ ሰዓት እዚ ኣየድልየኒ። ዝኾነ ነገር መድሃኒት ናቶም ኣየድልየኒ። ብመድሃኒት ዝሓዊ ሕማም ስለ ዘይኮነ፣ ስለዚ መድሃኒት ናተይ እንታይ ክገብሮ ኣለኒ? ከምቲ ዝበልኩም ኣብ ገገዛኹም ኣቲና ጸሎትና ንገብር። እቲ ዘሎ ሕማም መፈወሲ ኸኣ እንተ ለሚን ተዓጢንካ ዲኻ እንተ ራንሺ ሽጉርቲ በሊዕኻ ትድቅስ። ስለዚ እዚ ንገዛ ርእሱ ሓደ ካብቲ ባህላዊ ሕክምና እዩ እሞ ከምኡ እንዳገበርና ኸኣ ነረጋግኣዮ። እቶም ጽልኢ ክትዘርኡ ኣብ ኤሪትራ ሓሚሙ ዶ፣ ከምዚ ሃርት ስትሮክ ሒዝዎ ኢሳያስ ዶ፣ ኣብ ገደም ተሓቢኡ ዶ፣ ኣብ ገዳም ተሓቢኡ ዶ፣ እዚ ናይ ንዱያት ዝበሃል ሕልሚ እዩ። እዚ ሕልሚ እዚ ኸኣ ሕልሚ ናይ ማሕበር ለማኖ ትግራይ እዩ። ዝኾነ ኤርትራዊ ክግርሃሉ ዘይብሉ ኣብዚ ዝዛረብዎ ኣብ ገዳም ተሓቢኡ፣ ኣብ ገደም ተሓቢኡ። ሕጂ ሃርት ስትሮክ ሒዝዎ ዶ፣ ከምዚ ኮይኑ ዶ፣ እዚ ስነ ኣእምራዊ ጭንቀት ናይ ማሕበር ለማኖ ትግራይ፣ ሕልሚ ናይ ትግራይ እዩ። ብር ተበሉ ግን ኣይረኽብዎን እዮም። እንተተንስኡ ኣይጸንሖም እዩ እቲ ሕልሞም። ስለዚ ትግራዋይ ንኤርትራ ክቆጻጸር፣ ትግራዋይ ንኤርትራ ክሓልም ሓንቲ መዓልቲ ደቂሱ ይፈልጥን እዩ። በየን እሞ ኣንጭዋ እኳ ጥረምረ እንተሓለመት እኮ ጥረምረ እያ ትሓልም። ስለዚ ትግራዋይ እንተሓለመኻ ህዝቢ ኤርትራ ክመውት ክጸንት ገለመለ፣ ንሕና ዲና ንጸንት ንሶም ድዮም ዝጸንቱ? ነቲ ኣምላኽ ንግደፎ። ኣብ ከምኡ ኣይንእቶ። በዚ ደለዎ ከማን ንሕና ከምቶም ዝጸልኦም ተጋሩ እንዲዮም፣ ብኸምኡ ክጠፍኡ እውን ኣይንደልዮም ኢና። ኣምላኽ ምሕረት ኣውርደሎም። ስለዚ ከምኦም ኣይኮናን ንሕና። ስለዚ በቲ ኮይኑ በቲ ኮይኑ ኣጆና ኣይንሕመቕ። ምስዚ ዘሎ ስነ ኣእምራዊ ኸዓ ዝኾነ ክታበት ዝኾነ መድሃኒት ገለመለ ኢልና ኸዓ ደይንፈልጦ ሕማም ከይነጥሪ ጥንቁቓት ንኹን፣ ውዱባት ንኹን። ነዚ ኣጋጢምና ዘሎ ኸዓ ብፋይናንስ ብቆጠባ ደረጃ ኣብ ጎኒ መንግስትናን ህዝብናን ደው ንበል። ኣብ ጽንኩር ኩነታት ህዝብና እንታይ ይገብር ኣሎ ብኤርትራ? ኣብ ጽንኩር ኩነታት እንታይ ንገብር ኣለና? ክቕጽል ግን ኣሎ። ክቕጽል ኣለዎ። ካብ ዝኾነ ይኹን ሓገዝ መድሃኒት ኣብ ኤርትራ ኣያትን እዩ። የለን ካ ትበና ኸዓ የለን። ሓገዝ ንርእስየን ዓቕለን ጸይብወን ኣሎ። ማስኬራ ናይ ኣፍ ትልምን ከም በዓል ጀርመን። ማስኬራ ዝበሃል የለን ክትበሃል፣ እዚ ኩሉ ሃብቲ ተባሂሉ ኣብ ኣህጉር ኣፍሪቃ ዝግበር ዘመታ ኣይጠቐመንን። ስለ ዘይጠቐመን ከዓ ንሕና ኩሉ ግዜ እንታይ ክንገብር ኣለና? ዝጠቕመና መንግስቲ ኣለና፣ ዝጠቕመና ከዓ ህዝቢ ኣለና። ኣብ ጎኒ ህዝብናን መንግስትናን ሃገርናን ኮይና ነዚ ዘለዎ ፈያታት ተግባራዊ ጌርና ኣብዚ 2 ወርሒ 3 ወርሒ እቲ ካዝና ናይ መንግስትና ክንመልኦ ኣለና። ምልእ ሚኒስትር ጥዕና ሲ ሃብታም ክኸውን ኣለዎ ብኹሉ። ስለዚ ሓገዝ ማለት እዩ ነቶም ዝወፍሩ። ቮለንተሪ እንታይ ይገብሩ ኣለዉ ኣብ ኤርትራ ሪኢኹሞ መንእሰያት? ዝኩሉ ዝንፋሕ ዘሎ ቮለንተሪ እዩ። ገንዘብ ኣይክፈልን። ቮለንተሪ። በዓል ድኳን ሳምና፣ ኦሞ፣ ድብላዕ ንዕኦም ድስተ፣ መን ምግቦም ከ ንዕኦም ዝኩሉ ስራሕ? ህዝቢ፣ ካብ ህዝቢ ዝተዋፀአ ገንዘብ። ስለዚ እዝን ወዲ ከምዝን ኩሉ ንሕና ካብዛ ሰዓት እዚኣ ተድልየና ሓድነትና ኣትሪርና ፍቕርና ዓቂብና ነንሕድሕድና ተኸባቢርና ብዘይ ዝኾነ ይኹን ኣፈላላይ ወዲ ዓዲ ክስቶ ወዲ ውራጃ ክስቶ ቀደም ተሪፉ። እዚ ሕልሚ ናይ ትግራይ ኮይኑ እዩ። ነቶም ከምኡ ኢልኩም ትሓልሙ ሕልሚ ናይ ትግራይ ኮይኑ እዩ። ሕልሚ ትግራይ ባፅዕ ትሓልም ብር ተበልካስ ጥራይ ኢትካ። ኢሳያስ ሞይቱ ትሓልም ብር ተልካስ ኢሳያስ ካብ ስራሕ ክወፍር ትረኽቦ። ህዝቢ ኤርትራ ጸኒቱ ትሪኦ ብር ተልካስ ህዝቢ ኤርትራ ገና ኣብ ኤርትራ ሃገር ሃንጽ ኣሎ። ህዝቢ ኤርትራ ከምዚ ኮይኑ ሓሚሞ ትሪኦ፣ ህዝቢ ኤርትራስ ገና ኣብ ስራሕ ጎዩ ኣሎ። እዚ ሕልሚ ናይ ተጋሩ እዩ። ብዛዕባ እዚ ኣውራጃ፣ ብዛዕባ እዚ ተቃዋሞ ደጋፊ ዝበሃልካ ሕልሚ ናይ ዓባይ ትግራይ ኮይኑ ተሪፉ እዩ እሞ ድሕሪ ሕጂ ክድገም ከማን የብሉን። ኣብዚ 2020 ከምቲ ኩሉ ግዜ ዝበልኩኹም ኣብዚ 2020 ሓደ ቅዲ ክንሕዝ ኣለና። እቲ ቅድኻ ቅዲ ሰላም፣ ቅዲ ፍቕሪ፣ ቅዲ ሓድነት እዩ። ካልእ ኣየዋፅኣናን እዩ። ከም ዘየዋፅኣና ስለ ዝፈለጥና እቲ ደዋፅኣና ክንገብር ከዓ ሰባት ኢና፣ ገረብ ኣይኮናን። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ እቲ ቫክሲን ዝበሃል ኣብ ኣፍሪቃ ንኹንኖ። እቶም ሓደ ክልተ ንዱያት ትዛረብዎ ከዓ ደርሆ እንተሓለመት ጥረምረ ወያነ እንተሓለመት ከዓ ብር ተልካሲ ጥራሕ ኢድካ እሞ ኣብ ከምኡ ጽኑዓት ውዱባት ሓያላት ክንከውን ኣለና እንዳበልኩ ከምቲ ኩሉ ግዜ ወትሩ ዝብሎ ክብርን ሞጎስን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማዕታትና ይኹን። ስንኩላትና ምንኣስ ሰማዕታትና እዮም። ንዖም ከዓ ክብርን ሞሳን ሓበንን ዝሰማዓዮም። ስለዚ ከምቲ ወትሩ ከዓ ሓንቲ ሃገራዊ መዝሙር ከፋንወኩም እየ። ሓንቲ ሃገራዊ መዝሙር ክብል ከለኹ እቲ ሃገራዊ መዝሙር ግን ክትሰምዕዎ ኣለኩም። ሃገራዊ መዝሙር ናትና እንታይ እዩ? ዕጥቂ እዩ፣ ኒሕ እዩ። ዓወተ ግርሒብ ገብል ኤሪትርያ።